ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ኣሜሪካ ኮር ኢልድ፣ እዲን ኢልክ፣ ኪዳ ኹደርብድ፣ ሂዩማን ሄርዲ፣ ሺራኽ ወክትዳሕ ስነድ፣ እርእስታኽ፣ ፍትሑኽ ምህነት፣ ኣውሳም፣ ትራንስ፣ ኤሪትርያ ኮሪል፣ እቶቢል፣ ካምል እዲኒል፣ ጀረብ ዲነ ዱለትሊ፣ እንተ እውን፣ ኒሲናይና፣ ድሀብ፣ እምንሳኽ፣ ኪዳኽ ኦዋይን ዲሲ፣ እንሸቕነት፣ ብሽራት፣ ኡኖኩም ከለኹን። መለመልማ? መለመል። ኣውሳም ጅሎ ርግን። መረ ሽኻር ትሩኽ መለመል ሽኻር። መለመልማ? መረ መለመል ሽኻር። ኣውሳም ጅሎ ርግን። ሽኻር ትሩኽ መረ መለመል መረ። ሽኻር እውን ፍት ከንቲባ። ናትክትክ። ድያዳ ሓብሬ ሺብ ተለፎን ባሕ ባሕ ላኽ ኦንኳ ላኽ ሌንጋ ሰኾተል የኽ ድሰሳ እርቤ ድሰጃ ኣንኩራን ድሰሰዳ ወርኮዶ ፌስቡክ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ከመይ ኣምሲና ፍትዋት ተዓዘብቲ? ብምሸት መጽየ ጸሓፍ ላም ትበሃል ዓዲ እየ መጽየ ዘለኹ። ይቕሬታ ግበሩለይ፣ ከርእየኩም ኣይክእልን እየ። ሕጂ ክረኣየኩም ኣይክእልን እዩ ብምሸት ስለ ዝመጸኹ። ብቐትሪ መጽየ ግን ከርእየኩም እየ። ኣብዛ ዓዲ እንዳ ኣቦይ ፍካረ ዝበሃሉ ገዛ እየ ዝኸይድ ዘለኹ። ድሮ ኣውደ ዓመት ምስ እንዳ ኣቦይ ፍካረ እየ ከሕልፎ። ምሳይ ንዑናይ። ሆየ! ሆየ! ማዕጎ! ሆየ! ሆየ ጸጎጓ! ሆየ! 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 ኣብ ዝብልሉ እዋን ስለ መጽየ ዘለኹ ኩሎም ደቂ ዓዲ ቆልዑ ይኹኑ መንእሰያት ይኹኑ ናይ ደቂ ጸሓፍላም ተኣኪቦም እዮም ዘለዉ። ሆየ ሆየ እዮም ክብሉ ጸኒሖም። ከመይ ኣለኹም? ሆየ ሆየ ዳ ወዲኹም ዲኹም ጸኒሕኩምኒ? ብሕጂ ዲኹም? ዋእ፣ ተወሊዑ ምስ ጸኒሑ፣ መን ድዩ ደኣ ወሊዕዎ? ካልኦት ድዮም? መወልዒ በይኑ እዩ? መዓስ ትብሉ ኢኹም ደኣ ሆየ ሆየ? ንስኹም ክብል እሞ? ተብሉኒ ዲኹም? ሃ? እንዳ ኣቦይ ፍካረ በሉ ሓብሩኒ። እሺ፣ ኣሎ ድዩ? ቀስ በሉ፣ ቀስ በሉ። ዕድል ዝገበርክዋ እዞም ቆልዑ ሆየ ሆየ ብሕጂ እዮም ክብሉ ኣርኪብናዮም። ኣብዚ ግዜ እዚ ሆየ ሆየ እዩ ዝበሃል ብምሸት። ሆየ ሆየ ትብሉ ዝነበርኩም ኩልኩም ትዝክሮታትኩም ከመይ ኣሎ? ጽቡቕ ጌርኩም ክትዝክርዎ፣ መምስ ገዛውትኩም ኢኹም ሆየ ትብሉ ነይርኩም። ሓደ ዓይነት ዕድመ ብዙሓት ቆልዑት ኮንካ ኢኻ ትብል። ብጣዕሚ ደስ ዝብለካ ተዘክሮታት እዩ። ሕጂ ኸዓ ንዕኡ ክንመልሰልኩም ክንፍትን ኢና። በዞም ሽኮሪናታት ኣሕዋትና ጌርና። ሆየ ሆየ ዳይ ትብሉኒ ኢኹም፣ ደንጊኹምኒ እኮ። ኣበይ ኣሎ እሞ? ኣዳልውዎ እባ። ኣበይ ኢኹም ኮንኩም ትብሉ እሞ? ንስኹም ክብል። በየን ክጥወ? ኣብዛ? ንዑና ይበሉ። ናይ በቃ። እንዳ ኣቦይ ፍካረ በጺሕና ኣለና። ሕጂ ክንኣቱ ኢና ማለት እዩ። ድሮ ኣውደ ዓመት እዩ። ደጊመ ደጋጊመ ርሑስ በዓል ቅዱስ ዮሃንስን መስቀልን ይግበረልኩም ተኸታተልቲ ህድሞና ነባሪት። ርሑስ ኣውደ ዓመት ይግበረልና። ዓጂብኩም ንመጽኹም ክሳብ ኣብዚኣ ተኳሓኹሑኒ ዲኹም? ከይትወድቁ በሉ፣ ሃረ ዶ? ኣይትሰዱ። እዚኣ ሰብ ገዛ ኳሕኳሓለይ ንዓ ዝወደይ። ኢደይ ሒዘ ኮይነ። መን? መን ኢኻ? መን ትደልዩ? መርሓባ፣ መርሓባ፣ መርሓባ ሮዳሰይ፣ እንቋዕ ደሓን መጻኺ፣ እንቋዕ ደሓን መጻኺ። እንኳዕ ደሓን መጻእኪ። እንታይ ኢልክዮ ደኣ ኢኺ እዚ ኩሉ ጾር? ኣይ። ኣየናይ ኮይኑ? ኣይ፣ ኣይ፣ ኣይ። እዚ ኩሉ ጾርሲ በሊ ቀንዴልና እስኪ። ከመይ ደሓን እተዊ። ከመይ ወፊርኪ እተዊ። ኣሜን። ዋይ ብርኽቲ ጓለይ። ደሓን ኢና። ደሓን ዘለኹም ንስኹም ከ? ዋይ፣ ከይሓለፈትኒ ጸኒሓ እዛ ምስ ኣይ፣ ንዓኺ እንዲና ክንጽበየኪ ጸኒሕና። ክትመጽያ ምስ በሉና፣ ምልእቲ ምሸት ኢና ክንጽበየኪ ኣምሲና ምስ ስድራ ኮይና። ጽቡቕ ጌርኩም። ንዒ በሊ፣ እንቋዕ ደሓን መጻኺ። ንዒ በሊ ተሳገሪ በዚኣ። ሕራይ። ንዒ ተሳገሪ። ተሳገሪ መቅደሰይ። ሰላም ክብላ እሞ ቀደም። እኒ፣ እኒ ሕራይ። ኣሰይ ምቅርቲ። ሞ፣ ከመይ እዚኣ እንኪ። ተቐበልያ በሊ። ተቐበልያ። ደቅኻ ድዮም ዳ? እወ፣ ደቀዮም፣ ደቀዮም። ሰላም። ደቀዮም። እዚ ኸዓ ሓወይ እዩ። ሕራይ። ሕራይ እምበኣር ፍቱዋት ተኸታተልትና፣ እንዳ ኣቦይ ፍካሬ በጺሐ ዘለኹ። ወዶም ሳሙኤል ጽቡቕ ገይሩ እዩ ተቐቢሉኒ፣ ርኢኹሞ ኢኹም ኣቀባብልኦም። ሓውን ጓልኩም እያ፣ እዛ ጓልካ እያ ምሽ? እወ፣ ጓለይ እያ፣ ጓለይ እያ። እዚኣ ኸዓ ጓልና እያ። ሕጂ ክጽበዩኒ እዮም ጸኒሖም፣ ክሳገር እየ። ስቕ ኢለ ድየ ዝሰግር? ንዒ ደኣ። ዓኹኻ እየ ክብል ዶ? ኖ፣ ኖ፣ በዚኣ ምብራቕ። ሕጂ ምሸት ኣጋጣሚ ምሸት ስለ ዝመጻእኺ እምበሪ። ብምብራቕ እየ ዝብል። ምብራቕ ሕጂ በዚ እንድዩ ዘሎ። እወ፣ ጸልሚቱ እንድዩ። እወ፣ ጸልሚታ ቁሩብ። ኣዋልድ ከ ኣብ ዳይሬክሽን ንፉዓት ኣይኮናን እዮም ዝብሉና። ኦይ፣ ንፉዓት ኢኽን። ወጻክን የለን፣ በዚኣ ተሳገሪ በሊ። ኧረ። ኧረ። ዓመት ኣብዚ እዋን ኣርእየና። በዚ ሕሸኒ። እወ። ክዳና ነዊሕ። ክዳን ነዊሕ እዩ። ሓን ጽቡቕ እንድዩ። እሺ። ሰለስተ። ግርም። ንዓመት ኣብዚ እዋን፣ ንዓመት ኣብዚ እዋን ርእየና። ንሕና እውን ኣይተሳገርና። ካንዲ። ንዓመት ኣብዚ እዋን ኣርእየና። ዓመት ኣብዚ እዋን ኣርእየና። ኣሜን። ብሕቡራትናን ብስሙራትናን ኣጽንሓና። ኣሜን። ተሳገር ይስሐቅ ሓወይ ከ። ዘልካ። መርሓባ። ዓመታ ከምዚ እዋን እዩ። ዓመታ ከምዚ እዋን እዩ። ግርም። በሉ ንዕናይ ንገዛና ንእቶ። ፍቱዋት ተኸታተልቲ ንባዕልኹም እውን ንዓመታ ከምዚ እዋን ከይቆርመመ ከይጨርመመ ምስ ሙሉእ ጥዕናና የጽንሓና። ንምንታይ እሳ ሕጂ? ሕጂ ዓኾኻይ ዓኾኻይ ክብል እዩ። ይስሐቅ። ከብትናን ማልናን መሐለዊ እዚ። ኣጋጣሚ ዛተን ማልና ንታሕቲ ገጸን ወሪደን ኣለዋ እምበሪ። ዓኾኻይ ዓኾኻይ፣ ቁራዕ ሓምሊ ውጻእ ቃዕ ጠስሚ እቶ። ዓኾኻይ ዓኾኻይ፣ ቁራዕ ሓምሊ ውጻእ ቁራዕ ጠስሚ እቶ። ዓኾኻይ ዓኾኻይ፣ ቁራዕ ሓምሊ ውጻእ ቁራዕ ጠስሚ እቶ። ዓኾኻይ ዓኾኻይ፣ ጋዕ ጠስሚ እቶ፣ ቁራዕ ሓምሊ ውጻእ። ዓኾኻይ ዓኾኻይ፣ ንዓመት ኣብዚ እዋን ኣርእየና። ኣሜን። ኣሜን። ቁራዕ ሓምሊ ይውጻእዎ። ሕጂ እንታይ እያ እዚኣ? ነዚ ባሪኽካዮ ማለት ድዩ? እወ፣ ተባሪኹ እዩ። ሕጂ ማልናን ነብስናን ንዓመታ እዚ እዋን ብሰላም ኣጽንሓና ኢልና ኣለና። ኣሜን፣ ኣሜን። እዚኣ ኸኣ እናሃልካ ኣድግና እያ። ወሊዳ። ዒሉ ወሊዳትና እናሃልኪ። እዚ ኸኣ ምሳር። ምሳር። ምሳር እዩ ኸኣ እዚ መሳርሒና እዩ። መሳርሒ ዝኾነ ንጸርበሉ፣ ንቖርጸሉ፣ ኩሉ ነካይደሉ። ሓደ ዓይነት ድየን እዘን ሰለስቲአን ምሳር? እዚኣ መጽረቢት እያ። መጽረቢት። እዚኣ ንድኾነ ትጸርበላ። እወ። ትጸርበላ ንድኾነ። ከምዚ በትሪ ተውጻላ። እወ። እዚኣ ኸኣ መቑረጺት። እንታይ መቑረጺ? ድኾነ ትቖርጸላ እዚኣ ኸኣ። ትቖርጸላ ሓደ። እዚኣ መጽረቢት። እዚኣ ከኣኒ መቑረጺት። መቑረጺት። ዋላ እተን ኣቃውመአን በበይነን እየን ዘለዋ። ሓንቲ ንኸምዚ ኣለዋ ሓቂ። እወ። ንጋድም ኮይና። እወ። እወ። እዚአን ክልቲአን ሓንቲ ዓይነት እየን። መቑረጺ እየን ክልቲአን። መቑረጺ እየን። እዚ ኸኣ በዚ ኸኣ እንሀልኪ። ዋይ፣ ክጽብቕ ኣሰራርዕኡ። ናውቲ ማሕረስ እዩ። ነዊት ይበሃል። ነዊት። ነዊት እዚ ኸኣ ሓሰር ኣብዚና ነቐምጦ፣ ክረምቲ ምስ መጸ ኣብዚና ነቐምጦ። ክንደይ ክጸፍፍ እዩ ደኣ? ኣብዚ ሕጂ ጋዕ ገልጠም መሊእናዮ ኣጋጣሚ እምበሪ፣ እዚ ሓሰር መልእ። ክሳብ ላዕሊ። ማይ ንኸይሃርሞ፣ ስጋብ ኣብዚ ሳዕርኻ ዘሎ፣ ሓሰርካ ዘሎ፣ ኩሉ ናይ ሓጋይ። ማይ ከይሃርሞ። ማይ ከይሃርሞ፣ ኣብዚኣ ከይምሽምሻ ዋላ ከይበላሾ። ጉድጉዶ እዩ ውሽጢ ኣትዩ። እዚ ኸኣ ጉድጉዶ። ተሰሪዑ ክጽብቕ። እወ፣ እዚ ኸኣኒ ኣንቂጽካ ጎድጒደን ኣንቂጸን ኣብዚኣ ረቢበንአን ኣለዋ፣ ማይ ከይሃርመን ማለት እዩ። ሕጂ ኣብዚ ክረምቲ ከይተሰከፍካ ኩሉ ንብረትካ ተካይድ በዚአን ጌርካ። ሓዊ፣ ብዛዕባ ሓዊ ብዛዕባ ሓዊ ሽግር የለን። ክበዝሕ መዓት እንድዩ። እወ። መርሖ። እዚ ላዕላይ መርሖ ይበሃል። ሕራይ። መሸጎሪ። መሸጎር ከኣ እወ። ፈልጣ መሸጎር ከኣ መርሖ፣ ይበሃል። መሸጎር። እዚኣ ከኣ ታሕተይቲ። ታሕተዋይ። ክልቲኡ፣ ክልተ መሸጎሪ ዘለዎ። ክልተ ኣለዎ፣ እወ። ሕጂ ማል ከይከፍትኦ፣ እዚ ማል ክኸፍትኦ ስለ ዝኽእላ፣ እወ። እዚኣ ትሕዛ እያ። ላዕለወይቲ ከኣ ትክደን። እዚኣ ከኣ ንትረሳዕኹልኪ፣ እዚኣ ከኣ ናታ መጥዓዚት እያ። ዋይ፣ እዚኣ። ክትጽብቕ። ኣቤት ጥበብ። ብዕንጨይቲ ድዩ ተሰሪሑ እዚ? እዚኣ ሓፂና ናይ ማሕረሻ፣ ሓፂና ናይ ማሕረሻ ማሕረሻ። ውዳእ ሓሪስና ምስ ወዳእና፣ እዚኣ ሕጂ ጭራቋ ትበሃል። ጭራቋ። ተወዲኣ። ተወዲኣ እታ ማሕረሻ። እዋ። እዚኣ ሕጂ ማሕረሻ ክትከውን ኣይትኽእልን እያ፣ ወይ? ኣይትኽእልን እያ፣ ኣሪጋ። ኣሪጋ እያ፣ በቃ ወዲኣ። በቃ። ወዲኣ። በዚ ምድሪ ቤት ናይ ጽቡቕ። ከብትና መቐመጢ ምስ ጀንበርና፣ እዋ። እዚ ኸኣ መሕደሪአን ምድሪ ቤት ይበሃል። እዚ ምድሪ ኸኣኒ ቤት። ገበላ ይበሃል። ጽቡቕ። እዚኣ ከምዚኣ ግብር ኣቢልና ኸኣኒ በዚኣ ንዓጹ። ሽጉር ተብላ። በቃ። እዚኣ ጌርካ ከብትኻ ኣብዚኣ ሓድራ። እዚ ራይዎ እዚ ክጽብቕ እሞ፣ እቲ ኣቀማምጡ፣ እቲ ውሕልነተን ኣዴታትና፣ ኣሕዋትና ባዕልኹም ዲኹም ትሰርዕዎ እዚ? እወ። ጉድጉዶ ምስ ገበሮ? ኣዴታትና ባዕለን እየን እዚ ወሳይ ዝኾንኦ። ባዕለን እየን ዝገብርኦ። ባዕለን ጉድጉድኦ፣ ባዕለን ከኣኒ ከምዚኣ ገይረን ሰርዓኦ። ሰርዐን፣ ዋ፣ ክጽብቕ። ጽፍጽፈን። ብጣዕሚ ማይ ንኸይሃርሞ ተባሂሉ። እዚ ሕራይ። ምድሪ ቤት ሒዝዎ ዘሎ ምድሪ ቤት ዘለዎ ኩሉ እዩ። እዚ ናይ ሕርሻ መሳርሒ እዩ። እዚ ኸኣ እንሀልኪ። ዋ። ጅርባ እዩ መውረዲ ማይ። ጅርባ። ከምዚ ናይ ሎሚ ጀሪካን ዝበሃል ዘሎ፣ ዋ። በዚ ኢና ንወርድ ነርና እንሀልኪ። እዚ ጅርባ ይበሃል። ጅርባ፣ ዋ። እዚ ኸኣ ዕርፊ። ዕርፊ። ናይ ናውቲ ናይ ማሕረሲ። ማሕረሲ፣ ዋ። ናይ ናውቲ ማሕረሲ። እተን ኣብቲ ዘለዋ ከኣኒ ሰናይ። ኣዳጉራ። ኣዳጉራ? ዱግሪ። ዱግሪ? ዱግሪ ናይ ናውቲ ማሕረሲ። ናይ ናውቲ ማሕረሲ፣ እወ፣ ዱግሪ። ኣብዛ ነዊት ዝጽመደ። እወ፣ ዱግሪ። ዕትሮ ኸኣ እንሀልኪ ናይ ማይ። ንዕትሮ ኸኣ ንህለወ። ስዋ ትገብሮ፣ ናይ ማይ ትገብሮ፣ ናይ ኩሉ። ጠይቅና በዚ ኣሎ። ጠይቂ። ጠይቂ ናይ እዱግ። ናይ ኣድጊ ትሕቲ ናይ እዱግ። ትሕቲ እዚ ጅርባ ዝኸውን። ብትሕቲ ጅርባ ዝኸውን። ሓቅኻ። ብትሕቲ ጅርባ። በዚ ኸኣ ንዕኒ። ሕራይ። እዚ ኸኣ እንሀልኪ። እዚአን ደረውት እየን። ደረው ከ ኣለዋ። ሰፊረን ኣለዋ። ሕጂ መስፈሪአን ኣብዚኣ። ደረው ሒዝኪ መጺኺ። ደረውት ከለዋና ንሕና ከይንበክስ እስኺ ሒዝክልና መጺኺ። ዋ፣ ደሓን ወልዳ ኣይ። ከይኮና እዚአን። ወልድያን ምውላስ ደሓን ትወልድ ክንበኪና። ሕራይ። እዚአን ከኣ ድግና ኣለዋልኪ ተኣሲረን ሕጂ፣ ኣድግሃ። ተኣሲረን እየን ዘለዋ በረኻ ውዒለን። እዚ ኸኣ ኣርዑት እዩ። ኣርዑት። ኣርዑት እዩ። ኣርዑት እዩ እዚ ኸኣ። እዚአን በዚኣ ዘለዋ ሓፂን ከኣኒ ከርፈስ እየን። ከርፈስ። ከርፈስ። መእሰሪ ድዩ? ከርፈስ እየን፣ ናይ ናውቲ ማሕረስ እየን። እዋ። ኣራይ። እዚ ኸኣ ቀራና። ቀራና። ቀራና ዕንጨቲ ንወፍር በዚ ጌርና። ሕሔት ድዩ? ዝኾነ ዕንጨቲ ቀደም ከምዚ ናይ ሎሚ እዚ ባሕሪ ደኣ ተሪፉ እምበሪ፣ ባሕሪ ክንከይድ ከለና ኣድግና ሸብሊልና በዚ ጌርና ዕንጨቲ ጽዒንና ንመጽእ። እንታይ፣ ከመይ ትገብረን ማለት እዩ እዚ? ኣብታ ኣድጊ ሓንቲ በዚኣ፣ ሓንቲ ብየማን፣ ሓንቲ ብጸጋም ትገብረን። እዎ። ኣርባዕተ እየን። ክልተ በዚኣ ኾና፣ ክልተ ከኣኒ ብድሕሪት ኾና። ኣሃ፣ ሽዑ ኣብኡ ትድርድሮ። ኣብኣ ኣብኡ ንድርድረን፣ ትሰርዖ። ኣብኣ ንጽፍጽፈን፣ ደሓር መጽዓን ጌርና ንኣስረን። ኦኬ። ኣሲርናየን። ከመይ እያ ትኸውን ኢለ ክሓስብ ጸኒሐ። ሓቅኺ፣ ጽቡቕ ኣረዲእካ ሓቅኺ። ኣለኻ። እወ። እምበር እዚኣ ከምዚኣ ምስ ገበርካያ ኣብቲ ኣድጊ፣ እወ። ከምዚኣ ምስ እዚ ገበርካያ ኣብ ሕቖኡ ክኸውን እዩ። በቃ። እሱ ኣብ ሕቖኡ ክኸውን፣ ዕንጨይቲ በዝን ኣብዝን በዝን ኣብዝን ኢኻ። ይርበብ። ክልተ፣ ክልተ ኢኻ ትገብር። ኣብ ሓደ ኣድጊ ክልተ። ጥበብ መዓት እዩ። ወቦታትና ለባማት እዮም። ከምዚኣ ገይሮም ጸርብዋ ማለት እዩ። ዝጸርብዎ ኣብ ባሕሪ ቀደም ኣብ ባሕሪ ኮፍ ኢሎም ዝጸርብዎ። ጸሪቦም ብኣኣ ሒዞም ኣትዉ። ካብዚ ሒዞም ኣይከዱን እዮም። ድሕሪ ዕንጨቲ ከተምጽእ ኮይንካ ኣብቲ ማልካ ዘለዎ ካብኡ ኢኻ ትገብር። ካብኡ ኢና ካብኡ ኢኻ ተብል። እወ፣ ካብኡ ኢና ሒዝና ንመጽእ። ሕጂ እዛ ዘለናያ ምድሪ ቤት እያ? እወ፣ ምድሪ ቤት እያ እዚኣ። ምድሪ ቤት እያ። ኣብዚ ደኣ ዓጊትና ኮፍ፣ ኮፍ ሒና ነብለኪ፣ ኣብዚ ደኣ ሒዝና ክንዕናይ ንውሻጠ ንሕለፍ። የብሉን፣ ደስ ኢሉኒ ጸኒሑ። ገርም፣ እቶም ገርም። ተኸታተልቲ እውን እዚ ገዛ ትርእይዎ ኣለኹም። ኣዴታትና ክርእያ ንዝቐነያ ናይ ኣንስቲ መሳርሒታት፣ ሕጂ ከዓኒ በዞም ኣሕዋተይ ናይ ደቂ ተባዕትዮ መሳርሒታት ኢና ክንላለ ጸኒሕና። ከመይ ረኺብኩሞ? ካብዚ ሓሊፍካ ውሻጠ እያ መስለኒ። እወ፣ ጽቡቕ ኣለኺ። ንውሻጠ ኢኻ። ንዕናይ ኣብ ስድራ። ንዕኒ በሊ። ስድራ ኸዓ ነውልኪ። በሉ ሰላም። ስድራና። እዚኣ እዛ ጋሻ ክንጽበያ ዝወዓልና መጽያትና ኣላ፣ ተቐበልዋ። ሰላም በልዮ። እንኳዕ ደሓን ጸናሕኩም። ንዕኒ፣ ንዕኒ። እሺ። ከበል እዚ ኸዓ ዘይተኣደነ ብዕራይ ተማሊኣ ኣላ። እንኳዕ ነይ ገጸ ገጸ ረኣየና ጓለይ። ከመይ ኣምሲኹም? ደሓን ኣምሲኽን። ከመይ ኣለኹም? እንኳዕ ደሓን መጻኺ። ኣቦይ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። እንኳዕ ደሓን መጻኺ። እንኳዕ ደሓን ጸናሕኩም ኣቦይ ማዕረ። ንበሪ። ኮፍ በሉ በሊ። ኮፍ በሉ በሊ። ሕራይ፣ ኮፍ በሉ። ሕራይ። ንበሪ እስኪ። ሕራይ፣ ኮፍ በሉ ድሕሬኹም። በሊ፣ እዚኦም ኣቦና እዮም። ኣቦይ ፍካሬ ተኽለኣብ ይበሃሉ። ኣቦይ ፍካረ። እወ። እቶም ኩለኩም ዝወዓልኩ። እወ። እዚአን ከዓ በዓልቲ ቤቶም ኣዴና ማለት እዩ፣ ለተኪኤል ቀሺ በርሀ ትበሃል። ኣደይ ለተኪኤል። እዚኣ ጽቡቕ ሌላ ይግበረልና። ሩፍታ ሳሙኤል ትበሃል ጓለይ እያ። ሕራይ። እሺ። ትኮር ሂበኪ ጸኒሐ። እወ። እዚኣ ኸዓ እዛ ክብርቲ ጋሻና ክንጽበያ ዝወዓልና እያ። ስድራና። ኣነ ኸዓ ሮዳስ እየ ዝበሃል። ሕራይ። ገርም ረዳሰ። ጽቡቕ ሌላ ግበረልና እዛ ጓለይ። ሌላ ግበረልና። ጽቡቕ ሌላ ይግበረልና። እንኳዕ ደሓን መጻእኺ። ርሑስ መስቀል። ርሑስ ኣውደ ዓመት። ኣሜን ኣሕቢሩ፣ ኣሜን ኣሕቢሩ። ከምዚ ጌርኩም ኣኽቢርኩም ተቐቢልኩምኒ ብጣዕሚ ደስ ኢሉኒ ኣሎ። ንሕና እውን ደስ ኢሉና እዩ። እዚ ኩሉ ቦታ ሰጊርኪ ዝመጻኽና ንሕና ኸኣ ተሓጒስና ኢና። ሓጎስና ወሰን የብሉን። በዚኣ ብርኽ ክትብለኪ በዚኣ ኹኒ፣ ንዒ እዛ ጓለይ። ሕራይ፣ ኣነ በዚኣ ምስ ኣቦይ ክኸውን እየ። ሕራይ፣ በዚኣ እስኺ ደኣ ስጋ ኮፈሊ። ሕራይ። ዋዕ፣ ሕጂ ተደሪርና ተጻዊትና ኣብ ጽቡቕ ኢኺ መጺኺ ዘለኺ። ኣብ ዮሃንስ ኮፈሊ እዛ ጓለይ። እሺ። እሺ፣ ግርም። ኮፈል። ኣበል ይስሐቅ ሓወይ ኮፈል። ከመይ ረኺብክዮም ነዛ ዓድና? ወይ ኣብ ስድራ ኣትየ ኮይነሲ ናይ ሓቂ ስድራይ ኮይኑ ተሰሚዐኒ። ኣሰይ፣ ጽቡቕ፣ ጽቡቕ፣ ጽቡቕ። ንፍዕቲ፣ ጽቡቕ ጌርኪ። ክራማት ከመይ ኣሎ እሞ? ኣውደ ዓመት ከመይ? ጽቡቕ ኣሎ ክራማት። ወሰን የብሉን ሓጎስና እዛ ጓለይ። ኣይ ከማይን ኣደይ። ማይ ከዓውሉ። ደሓን። ማይ ደኣ ከዓውሉ። የቐንየለይ። ማይ ባንቆ። Thank you። የቐንየለይ። ገርም። ኣቦይ ፍካረ ከመይ ኣለኹም? ጽቡቕ፣ ጽቡቕ። ጥዕና ደሓን ዲኹም? መስገን፣ ጽቡቕ። ደሓን ኣለና። እሞ ሎማዓንቲ ድሮ ኣውደ ዓመት ምስ ምዃኑሲ፣ ነዞም ተዓዘብትና ኣብ ድሮ ኣውደ ዓመት ዝግበሩ ዝነበሩ ከም ተዘክሮታትኩም ክተዕልሉ። ምድላዋት እንታይ ንገብር? ሕጂ ዓቢ ሰብ ተዓጢቑ ተሻባሺቡ ሰርዓና ሆየ ሽዱሽተ እስሮ ትኸውን ቁመት ንላዕሊ። ሓንቲ ምስ ትኣስር፣ ሓንቲ ምስ ትኣስር፣ ሽዱሽተ ትኣስር። ሽዱሽተ እስሮ፣ ሸውዓተ እስሮ ዝኸውን ትኣስር። ነዊሕ እዩ። ብዕንጨይቲ ዝስራሕ። ሕጂ እቶም ዓበይቲ ተዓጢቖም ኣመሓድሩና፣ ተሰራዕ ይብሉና፣ ስርዕና ሆየ ከምዛ ጌርና ነፍሲ ወከፍ መንእሰይ ከምዛ ጌራ ይሕዝ። ሆየ ትውላዕ እዚኣ። ትውላዕ ከምዛ ገይሩ ሰሪዑ። ከምዚኣ እያ ተታሕዛ፣ ኣላታ ተታሕዛ። ከምዚኣ ተታሕዛ፣ ጸጋመይቲ ኢድካ ብቕድሚት፣ የማነይቲ ብድሕሪት ጌርካ፣ ሆ እንዳልካ፣ ዓበይቲ ተዓጢቖም ይዕጅቡኻ፣ መንእሰይ ዝኾነ ሆ እንዳለ ንዓዲ ሙሉእ እዘራ። ደሓር ዜርካ ምስ ወዳእኻ፣ ዜርካ ምስ ወዳእኻ፣ ሆየ ኣብዚ ምስ ተረፈ፣ ፍርቂ ምስ ኮነ፣ ነፍሲ ወከፍ ሰብ መጺኡ ኣብ ሓንቲ ቦታ እከባ። ይእከባ። ኣብ ሓንቲ ፍልጥቲ ቦታ ኣላታ። ኣብ ጎልጎል ፍሉጥ ቦታ ኣለዎ። ይእከባ። ምስ ተኣከባ፣ ነፍሲ ወከፍ መንእሰይ ኮፍ ይብል፣ እጎድ ሓዊ፣ ዳሜራ ኸውን፣ እጎድ ምስ ተኣጉደ፣ ኮበሮ መጽእ፣ ጓል ኣንስተይቲ ኮበርኣ ሒዛ ናታ ቦታ ኣለዋ፣ ኮበርኣ እንዳሃረመት፣ ደርፋ እንዳደረፈት። ወዲ ተባዕታይ ኣብታ ጎልጎል ኮበርኡ ሒዙ ብስዕስዕ ስዕስዕ ኮበሮ ድሃርም፣ ኮበሮ ጓይላ እዩ ዝኸውን። ጓይላ ጅምር። ሆየ በብተራ ቀስ እንዳልካ እንዳኣጎድካ ኣምስይ ተብል ተማሲ። ምስ ኣማሲኻ ዕንጨይቲ ጥቓ ምውዳእ ምስ ኮነ፣ ኣብ ሓደ ገዛ ከምዚ ገዛና ሕጂ ኣበይ ገልየ እትወና ሕጂ ኣብ ገዛ እትወና ትብሎ ገዛ እትወካ ጠሪቕካ፣ ጋዝ ጌርካ፣ ጋዝ እዩ ነይሩ ሽዑ። ጋዝ እዩ መብራህቲ። ሕጂ ጋዝ ትውልዕ፣ ነፍሲ ወከፍ ሕጂ ኣብታ ገዛ ትኣቱ፣ ዘለዎ ሰልዲ ናይ ላምባ ናይ ገለ ኢሉ ይኸፍል፣ ኣብኣ ንኣቱ፣ ትጽውት ትሓድር ጓይላ። እቲ ምለይቲ ወላ? ስጋዕ ካብ ከባቢኻ መጹኻ፣ እንድሕር ተጻወትቲ ኮንካ፣ ስጋዕ ካብ ከባቢኻ መጹኻ። ሕጂ እቶም ዓዲ ትጽውት ትሓድር፣ በቃ ስጋዕ ትወግሕ ትጻወት። ደቂ ኣንስትዮ ከኣኒ ኮበርአን ሒዘን ኣብኣ ክትመጽእ ከለኻ ኣብታ መጻወቲት ናብቲ ገዛ መጻ ድየን ሰንካ? ኣብታ ገዛ መጻየን እንደገና ኣብታ መጀመርያ ኸ ኣብታ ጎልጎል ከኣ ሰስኑ ሰስኑ ሽሕን ዋልታን ኩኑ ወዮ እዛ ዓድና ከይኣትዎ ጓና እናበላ ደርፋ። እንዳላ እተን ደቂ ኣንስትዮ ደርፋ ደርፊ እስኻ ኸኣ ኣብኣ ትጥርነፍ ተጻዊትካ ሻይ ክልተ ገዛ ሕጂ ንኣትወን ነይረን ፍሉጣት። ፍሉጣት ነይረን፣ ፍሉጣት ገዛ ነይረናኹም። ብመደብ ነይረን። እንዳ መን ዝበሃላ? እቲ ሓንቲ እንዳ ኣቦይ ቀላቲ ኣያ መርሃዊ ወዲ ሓወቦይ እዩ። ኣያ መርሃዊ ንብሎ ኣብታ ገዝኡ እትወና። ኣብታ ገዝኡ እትወና ትጽውት ንሓድር። እቲ ሓንቲ ኸኣ እንዳ ኣቦይ ናዝጊ ትበሃል። ሕጂ ኣብኣ ትጽውት ነብል። በብተራ ዓመት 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 መጸት። ዮሃንስ ይኹን መስቀል ዓቢ ይኹን ኣብኣ ንጻወት። ኣብኣ ትጻወቱ። ኣብኣ ጓይላ ንጻወት። መንእሰይ ከለኹም ጽቡቕ ተዘክሮ እዩ ዘለኩም። እወ፣ ንኣክል ንጻወት ነርና። እወ። ንፃወት፣ ከበሮ ንሃርም፣ ንስዕስዕ። ከምዚ ጌርና። ምስ ኣየኖት ኢኹም ደኣ ኣቦይ? ኣነ? ምስቶም ከበሮ ዝሃርሙ፣ ምስቶም ኣብ ኩሉ ዝደርፉ? ኣለኹ። ኣብ ኩሉ? ኣብ ኩሉ ኣለኹ። ስዕስዕ፣ ከበሮ ሃርም፣ ኩሉ ክእል እየ። ዋይ፣ እሞ ክንብላ ዶ ሰስኑ፣ ሰስኑ? ሕጂ እተን ደቂ ኣንስትዮ ከበሮ እንዳሃረማ፣ ሰስኑ፣ ሰስኑ፣ ሽሕን ዋልታን ኩኑ፣ ወየ እዛ ዓድና ከይኣትዎ ጓና እንዳላ ይቕበላና። ሕጂ ንሰን። ንሕና ኸዓ እተን ሆየ ከክንዲ ዝኸውን ምስ ተረፋ፣ ካብ ዝነውሕ ተርፍ፣ ኣብ ሓንቲ ኢኻ ትጥርንፈን። እከባ። ሓንቲ እከባ። ደሓር ክልተ፣ ሰለስተ ዝኾና ከምዚኣ እንዳኣጎትካ፣ ተማስ በኣ፣ ተማስ። እንዳቐረብካ፣ እንዳቐረብካ። ሕጂ ጥቓ ምውዳእ ምስ ኮና፣ ምስ ወዳእኻ፣ ንገዛ ከምዛ ክብለኪ ዝጸናሕኩ ድረቋሓኽወን ገዛ፣ እትውና ኣብኣ ክንጻወት ንሓድር። ኣብተን ገዛ። ከምዚ ደስ ዝብል። ንፈልጥ ባህሊ። እወኒ። የቐንየለይ። ኣደይከ ተዘክሮኽን ከመይ ነይሩ? ንእሽተይ ከለኻ። ተዘክሮ ክስታይ። ንሕና መርዑ ድኾንና፣ ኣዋልድ ድኾንና፣ ማይ ክንሕጸብ ጓቑመ ንኸይድ። ጓቑመ። ጓቑመ፣ ማይ ጓቑመ፣ ትሕጸባ ዶ ኣብ ማይ ጓቑመ እንዳልና ንኸይድ ርባ። እወ። ኣብ ርባ ንኣቱ ንበጽሕ። ሕጂ ኣብኡ ምስ በጻሕና እምኒ ጌርና ኣብቲ ቀላይ ዘለኻ ውጸለይ በጃኻ ተራዩ። ተራዩ። ጓቑመ ትሕጸባ ዶ ኣብ ማይ ጓቑመ እንዳልና እወ። ሓበና ንእሽተና ርባ ንኸይድ። ርባ ምስ ከድና ኣብቲ ቀላይ ዘለኻ ውጸለይ በጃኻ ተራዩ ንብል። እወ። ኣብኡ ተሓጺብና ክንኣቱ ከለና ኸኣ ንዓናይ ንእቶ ሰብ ጉተቶ፣ ንዓናይ ንእቶ ተሓጺብክን ዶ ሰብ ጓቑመ እንዳልና ንኣቱ። ናብቲ ማይ። እወ። ኣብኣ ኣቲና ተሓጺብና ንመጽእ እንዳደረፍና። እንዳደረፍክን ትምለሳ። ካብኣ ኣበይና ንኸይድ? ኣብታ ዓውዲ። ኣብታ ዓውዲ ኸይድና ምስዞም ኣወዳትና ኮይንና ንስዕስዕ። ሳዕሲዕና ኸኣ ንግሆ ኣዋጺእና ናይ ኣዋልድ ባስታ ገዚእና። ባስታ እዩ ዝግዛእ። ባስታ እዩ ዝበሃል። ባስታ ገዚእና እወ። ኣዋጺእና ንበልዕ። በሊዕና ኸኣ ትጽውት ንውዕል። ከምዚ ኸ ትዘክሮታት። እወ። ወይ ኣገላልጻኹም ዋላ ትዘክሮኹም ጥራይ ዘይኮነ ዋላ ኣገላልጻኹም ብጣዕሚ ደስ ዝብል ኣቦይ ክልዲ ዋላ ኣደይ። ናይ ኣረጎት ሰብ ጉድል ክብል ይኽእል እንድዩ። ኣይ። እሱ ከዓ ምልእ ሙሉእ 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 ኣሎ። ናበይ ክምልኦ? ንሙሉእ ዶ ምላይ? ናይ መንእሰያት ከ? ሳሚ ሓወይ። ሕራይ መንእሰያት ከዓ እንታይ ንገብር? ንሕና ኩሉ ግዜ ካብ እተን ሽዱሽተ መዓልቲ በቑሜን እወ። ንግሆ ንግሆ ተሲእና ኣንጊህና ካብዚኣ ንኸይድ። ኣብታ ቃላይ ቅድሚ እተን ኣዋልድ ንወርድ። ሕጂ ንሕና ኣብኣ ወሪድና ክልተ ዲና ሰለስተ ተሓቢእና እወ። ክዳን ንሓብእ። ናይተን ኣዋልድ ሒዝናዮ ንኸይድ። ኣብኡ መዓት ጸወታ፣ መዓት ሰሓቕ፣ ወዲ እከለ ወሲድካለይ ኣለኻ፣ ከምዚ ጌርካለይ ኣለኻ ኢልና ሰሊና ኣለና ንኸይድ። ነቲ ኸኣ ከይንርአ ኸኣ ነጸላ ተሸፊና፣ ተሸፋፊንኩም ኢኹም ክዳን ደርቢና ኣለና ገዛ ንኸይድ። ከይትጽረፉ። ከይንጽረፍ። እወ። ተተራኢኻ እሞ ጸርፊ በለይ። ካብኣ ንገዛና ንኸይድ። እተን ሽዱሽተ መዓልቲ ልክዕ ብሓጎስ ኢና ነሕልፈን። ካብ ባሕሪ ኢና ንኣቱ። ባሕሪ ማለት እንታይ እዩ? ባሕሪ ሕጂ እንታይ እዩ? ንሕና ከብትና ሕጂ ኣብኡ እየን ከይደን ዘለዋ። እወ። ተሰዲደን እየን ዘለዋ። ክረምቲ ምስ ኮነ ናብኡ ክረምቲ ክበልዓ ከላ። ሕጂ እወ፣ እዚ ስጋብ መስቀል ዓቢ ኣብ ባሕሪ እየን ዝኾና። ኣብኡ እየን ኣብዚ ዝቕመጣ። ኣይፍቀድን። ኣይፍቀድን እዩ። ሓንቲ ኣድጊ ወይ ምስ ዒላ እንድሕር ኮይና ጥራሕ ኣብዚኣ ትፍቀድ። እሳ ከማን ክትጸዓን ስለ ዝኾነት። እምበር ኩለን ከብትና ሕጂ ከይደን እየን ዘለዋ ዓንሰባ። ዓንሰባ እየን ዝኸዳ። ዓንሰባ እየን ባሕሪ እዩ ዝበሃል ሽዑ። ባሕሪ። ሕጂ ቀደም ባሕሪ በዚ ሰሜናዊ ባሕሪ እንዲና ንኸይድ ነርና። ሕጂ እወ። ተሓዚኡ እምበሪ ኣብኡ ኢና ንኸይድ ነርና። ባሕሪ ናትና ኣለና ጽንፎ ዝበሃል ኣብኣ ንኸይድ፣ ማልካ ሒዝካ ኣብኣ፣ ኣብኣ ኢኻ ትኸርም። ክሳዕ መስቀል ዓቢ። ስጋብ መስቀል ዓቢ። ነዘን ባቆም ኢልካ ግን ንስኻ ምጹን እባ ሓልውለይ እባ ኢኻ ትብል። ተቐበሉኒ ክመጽእ ተቐበሉኒ ንዓዲ። ክመጽእ ንዓዲ። እወ። ነዛ ባቆሞ ከይትሓልፈካ። ኣብዚኣ ኣቲኻ እተን ሽዱሽተ መዓልቲ ባቆሞ ተሓጺብና መወዳእታ ኣብታ መበል ሻዱሸይቲ ምልእቲ ለይቲ ሕጂ ሆየ ሆየ ማለት እዩ ድሮ መስቀል ኣቲና ኣለና። እወ። ምሉእ ምሸት ሆየ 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 ኢልና ነዛ ዓዲ ንዘራ። እወ። ሰለስተ ግዜ ንዘራ። ድሓር መወዳእቲ ቤተ ክርስቲያን ንኸይድ። እታ እታ ቤተ ክርስቲያን ከኣ ንዘራ። ካብኡ ተተሓሒዝና ቅርዓት ኣላ ኣብዚ ላዕሊ ልዕሊ ቤተ ክርስቲያን ኣብዚ ጎልጎል ቤተ ክርስቲያን ንብላ ኣሎ ዓውዲ ኣለዉ ኣብኡ ንእክቦ። ናይ ኩላትና ሆየ ሆየ ይእከብ። እቲ ሆየ ሆየ ተኣኪቡ ከምዚ ኣጉዶ ልክዕ ከምዚ ጌርና ንሰርሖ። ሓርበልበል ተብሎ ኣብኡ ምሉእ ለይቲ ክትፃወት ትሓድር። ምስ ተወደአ ከምዚ ቦይ ዝበለኪ ኣብቲ ገዛውቲ ከድካ እትውና ትብል። ከምዚ። ወይ ደስ ክብል ብጣዕሚ። ሕራይ እምበኣር ፍቱዋት ተኸታተልትና ርሑስ በዓል ቅዱስ ዮሃንስ ደጊመ ደጋጊመ ክብለኩም ይፈቱ። መደብና ከምዚ ትዕዘብዎ ዘለኹም ምስዞም ምጭዋት ኣቦይን ኣደይን ምስ ሳምን ኢሳቕን ሩፍቲ ጓልናን ኢና ውዒልና ዘለና። ኣቦይ ፍካረ ግን ክሓተኩም ትምልእዎ ተሊኩም። እቲ ናይ ሎምን ናይ ቀደምን ክተነፃፅርዎ ወይ ክተወዳድርዎ ከለኹም እቲ ሕግታት ዝነበረ ከመይ ትርእይዎ? እስከ ንሱ ኣሉኒ። ስርዓት ፅቡቕ ነይሩ ናይ ቀደም። ከመይ እንተልኪ ሕጂ እቲ ስርዓት እቲ ጓይላ ዝኾነ ጓይላ ክትገብር ከለኻ ሓደ ሰብ እዩ ዝምረፅ። እቲ ሓፋሽ ህዝቢ እገሌ ምርሓና እበሃል። ሕጂ እሱ እገሌን እገሌን ነተን ከበሮ ክልቲአን ከምዛ ገይረ ሕዘን። እቲ ሓደ ዝመረፅካዮ ኣባ ጓይላ እዩ ማለት እዩ። ኣባ ጓይላ እዩ ዝበሃል እዚ ሕጂ። እዚ ሕጂ ኣባ ጓይላ እዩ። ነቲ ሓፋሽ ህዝቢ ሕጂ ወዲ ጎደቦ ወዲ ከባቢ ምፃእ ወዲ ዓዲ ኩን ከምዛ ገይረ ሕዘን እቲ ዝመረፅካዮ ሰብ። ሕጂ እዛ ጎልጎል ኣብዚኣ እቲ ዝስዕስዕ ከም ድሌቱ ክስዕስዕ ይኽእል እዩ። ከበሮ መሓዝ ጥራይ እዩ ምባል ዘሎ። ግን ባዕሉ ኣልዕል ቢሉ ከበሮ ኣይትንክፍን እዩ። እሱ እቲ ኣባ ጓይላ እገሌን እገሌን ሕጂ ኢሳቅ ንሳሙኤል እንድሕር ተፀዊዖም ኣብዚኣ መፁ ከከበሮኦም ሕዙ። ካልእ ኣይወስድን። ከይተፀውዐ ከበሮ ኣይሕዝን። ኣይሕዝን። እወ ካብኣ ሓሊፉ እንድሕር ከበሮ ሒዙ ኣብ ባእሲ ኣትዩ ኣሎ ማለት እዩ፣ ተጋግዩ ኣሎ። ሕጂ ሕጊ ቀጢን ስርዓት ብከምዚ ኢና ንኸይድ። ናይ ቀደም ፃውቲ ኣዝዩ ምልኩዕ እዩ፣ ምልኩዕ እዩ። ጥራይ ስርዓት ነይርዎ። ኣብ ናይ ከምኡ ጥራይ ዘይኮነ ጥራይ ኣብ ናይ ከምዚ ናይ መሳቕል ጥራይ ዘይኮነሲ ኣብ ዝኾነ ጉዳይ ክትፃወት ተኾንካ ዋላ ጓል ከተምፅእ ኣብ ሓደ ከባቢ እንድሕር ክትከይድ ኮንካ ጓይላ ምስ ከድካ ሰብ ኢኻ ትመርፅ። ሕጂ ንሱ ስርዓት ዘትሕዘካ እቶም ኣቦ ጓል ናቶም መርፁ። እቶም ኣቦ ወዲ ድኸድካ ተመሪፅካ ምስ ከድካ ከዓ ናትካ ትመርፅ። ሕጂ እሶም ተሰማሚዖም እቲ ኣቦ ጓል ዘሎ ኣቦ ጓይላ ነቶም ዓዱ ናቱ እእዝዝ እገሌን እገሌን እብሎም። እቲ ሕልፎት ዝኸደ ከዓኒ ነቶም ናቱ ሒዝዎም ዝኸደ እገሌን እገሌን እብል። ሕጂ ብከምዚ ብፅቡቕ ተሰኒኻ ብደይ ዘረባ ፅቡቕ ትኸይድ። ተመሳጊንካ ኢኻ ትውድእ። ምዕሩግ ዝኾነ ፀወታ ትፃወት። ኣብ ከምኡ ዕግርግር ዝብል የለን። ባእስሲ ኣይነበረን ብዙሕ። የለን። ከምዚ ባእሲ ነበረ። ስርዓት ነይሩ። ሓፈሻዊ ከምዚ ናይ ሎሚ፣ ናይ ሎሚ ብደይ ነፀላ ብምሉእ እቲ ሰብ ዝስዕስዕ ስርዓት ኣለዎ ናይ ቀደም። ሕጂ ብኣገባብ ኢኻ ትስዕስዕ፣ ምጥን ኢልካ ኢኻ ትስዕስዕ። ክተኹድድ ከለኻ ትስዕስዕ ከለኻ ስነ ስርዓት ዘለዎ ኣገባብ ጌርካ ከም ደስ ዝበለካ ኣይኮነን። በቃ ነፀላኻ ተዓጢቕካ ኣገባብ ጌርካ ብደይ ነፀላ ኣይትስዕስዕን ኢኻ። ግድን ሕጂ ከም ነፀላ ሓደ ፅሉል ተድለ። ኢኻ ትኸውን። እንደ ኣብቲ ግዜ እቲ ነፀላ ብደይ ተዘይጌርካ ነፀላ ተሳዕሲዕኻ ከም ሓደ ፅሉል ኢኻ ትኸውን። ነፀላኻ ኣገባብ ጌርካ ተኸዲንካ ከምዛ ገይረያ ዘለኹ ተዓጢቕካ ትስዕስዕ፣ ነፀላኻ ኣንቢርካ ከዓ ከበሮ ትሕዝ። እንተ ተኣዚዝካ ሽምካ እንድሕር ተፀዊዓ ነፀላኻ ንሓደ ብጫይካ እታ ነፀላኻ ትቦ በትርኻን ሕጂ ከበሮኻ ሒዝካ ትፃወት። እዚ ነይሩ ባህሊ። ሰጥ ዝበለ ብኸምኡ እዩ እሞ እዚ ኩዳ ናይ ቀደም ሰተተተተ ዝብሎ ስነ ስርዓት ስለ ዝነበረ እዩ። ስርዓት ኣለዎ። ሕጂ ኣብኡ ኣይነበረ። ደዕገርግር የለ፣ ዋላ ከምዚ ከምዚ ደፋእኻኒ የለ፣ ወጢጥካኒ የለ። ዝመረፅካዮ ሰብ ሽምካ ከይፀውዓ ኣብኣ ገፅካ ኣይትኸይድን ኢኻ፣ ኣብዚኣ ኣይተወርድን ኢኻ፣ ኣብዚኣ። ኣቦ ጓይላ ደኣ ብጣዕሚ ዓቢ ተራ እዩ ዘለዎ። እሱ ከምዚኣ ኢሉ ጠጠው ኢሉ ኣብዚኣ ሕጂ ኢሳቅ ንሳሙኤል ንኸበሮ እብሎም። ካብታ ዘለውዋ ኣብዚኣ መፁ ከከበሮኦም ኣልዕሉ። ነናቶም። ሕጂ ሃርሙ ብስዕስዕ ኣቱ፣ ጓል ኣንስተይቲ ትኣቱ፣ ወዲ ተባዕታይ ኣቱ። ሓባር ኮንካ ትስዕስዕ። ከምዚኣ ነይራ ባህሊ ናይ ቀደም። እዚኣ ንፈልጣ። ሕጂ ኸ ከመይ ኣሎ ክተወዳድርዎ ከለኹም? ሕጂ ዳርጋ ኣነ ብናተይ ሓሳብ ማለት ኣይነኣድክዎን። ከመይ ደይመናኣድየይ? ስርዓት ሓደ ስርዓት ቀዋሚ ስርዓት የብሉን። ሓፈሻዊ ሕጂ ጓል ኣንስተይቲ ይኹን ወዲ ተባዕታይ ይኹን ብየማናይ ኢዱ ጥራይ ስቕ ኢሉ ዝኣቱ። እምበር ተሰሪዑ ኣይኮነን ዝኣቱ። ብዝረኸቦ እዩ ዝኣቱ። ኣብቲ ጓይላ ዝኣትዎ ዘሎሲ፣ እታ ጓል ኣንስተይቲ ይኹን እቲ ወዲ ተባዕታይ ብየማናይ ኢዱ ስለ ዝስዕስዕ ዘሎ፣ ሕጂ እቲ ስርዓት ይጠፍእ ኣሎ ማለት እዩ። እቲ መስርዕ ይጠፍእ ኣሎ። ምድፍፋእ ከዓ መፅዩ። እወ፣ ኣብኡ ምድፍፋእ መፅእ። ሕጂ ደማእኸሎ እንተልይዎ፣ መራሓይ ተልይዎ ግን ብዘይ ማእኸልነት ዝኾነ ስራሕ ንክትሰርሕ ተኾንካ ማእከልነት ክህልዎ፣ መሪሕነት ክህልዎ ኣሎ። ጓል ኣንስተይቲ ትምራሕኻ፣ ወዲ ተባዕታይ ምራሕኻሲ ስርዓት ክትለብስ ተኾንካ ኣብ ዝኾነ ስራሕ ምዝነት ዝሃብካዮ ሰብ ክመርሓካ ኣለዎ። ደሓር ኣካይደካ ኣብቲ ዝደለዮ ሸቶ ከዓ ትወቅዕ። እዚ ንፈልጥ። እዚ ግን ሓፈሻዊ ከከም ኢድካ ኮይኑ እቲ ፀወታ። ወላ እቲ ዓይነት ሳዕስዒትካ ተቐይሩ ዶ? ተቐይሩ። መቐየሪ እንታይ እዩ? ሓደ ሓፈሻዊ እቲ ህዝቢ በቢኢዱ ብብዝሒ ኣቱ። ሕጂ እዚ ሓንቲ ግዜ ዝኣትዎ ኣብዚ ናይ ሎም ግዜ ኣብ ክልተ ኢና ንኸፍሎ ንሕና። ኣብ ክልተ። ሕጂ ክስታይ ነይሩ ቅድም ምሽ ዶ? ናይ ዓበይቲ፣ ናይ መንእሰያት እንዳበልካ ትፈላለ ነይሩ። ኣሎ። ሕጂ ኣብ መርዓ ክኸውን ከሎ፣ ሕጂ ናይ ሽማግለያ ትበሃል፣ ማይ ትሰትያ ዓቢ ዓቢ ሰብ ዝኾነ ወሪዱ፣ ኣንስቲ ኹና ሰብኡት ኹኑ እስዕስዕ። ድሕሪኡ ከዓ ኣብቲ ካልኣይ ቁፅሪ ከዓ እቲ መንእሰይ ተርኡ ወሃብ እስዕስዕ። ሕጂ እንተበዚሖም እቲ በጓይላ ኣብዚኣ ዘሎ ኣይትብዝሑ፣ ጠጠው በል ካብ ሕጂ ኢሉ ከተመ ገብር። በቃ ዝኣተው ኣኺሎም ኣለዉ። ሳዕሳዓይ ጠጠው በል እብል። ሕጂ ጠጠው በል ተይሉ ኣኺላ ኣላ ማለት እያ። ከምታ ናቱ ኣካይዳ ወዲኣ ኣላ ማለት እዩ። ጠጠው በል በል። ሕጂ ናይ ሎሚ ጠጠው በል ክትብሎ ኣይትኽእልን ኢኻ። ናይ ሓፈሻዊ ብምሉእ እዩ ዝወርድ እቲ ህዝቢ። ኣብ ዘለኻዮ ጥራይ ብኢድካ ትስዕስዕ። ከምዚ ኣሎ ማለት ሲ፣ ምስቲ ግዜ ምልውዋጥ ሲ፣ እቲ ባህሊ ናይ ሎምን ናይ ቀደምን ሲ ተፈላለዩ ኣሎ። እወ፣ ተፈላለዩ ኣሎ። እቲ ልዕሊ ዓቕምኻ ደበለኒ ዶ? መንእሰይ ሕጂ በዚሕኻ ኢኻ ተመለስ ክትብሎ ከለኻ ኣብ ባእስኻ እዩ። ከም ጸላኢ ይገብረካ ሎሚ። ክሰምዓካ ኣይክእልን። እንታይ ተውፅኣኒ ይብለካ። ቀደም ካብዚ ተኸፊልኩም ውፁ ክብልዎም ከለዉ ስኢሎም ወፁ። ውፅእ ብዘይ ዘረባ። ብዘይ ዘረባ። እሱ እዩ። ባእሲ መፅእ፣ ኣወጣጥ መፅእ። ከምቲ ናይ ቀደም ስርዓት ሲ ኣሎ ኣይኮነን። ከምቲ ናይ ቦታ ትምለሰልና። ተትምለሰልና። ምለስ እዩ። መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ፣ ሆየ ዝበለ ካባና ፈለ። እሞ ሳሚ ሓወይ፣ እዛ ትበሃል ዘላ ክስስ ናባና እያ፣ ናብ መንእሰያት። ከመይ ትሪኣ ዳ? እንታይ ሽግር ኢና ንፈጥር ዘለና? ነቲ ናይ ቀደም ክንበፅሖ ብዙሕ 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 ክስታይ ኣለና፣ መንገዲ ኣለና። ኣበይ ኣፋ ሒላትና ዘላ ትብል? እታ ኣባ ጓይላ ዘይምምራፅ ዶ ትኸውን? ዋላ ኣብቲ ዋዕ እውን። ዋዕኻ። ዋዕ እውን። ኣብቲ ስነ ስርዓት ሲ ነቲ ናይ ቀደም ናይ ኣቦታት ከነምፅኦ ሲ ብዙሕ እዩ ዝጎድለና። ብዙሕ እዩ ዝጎድለና። እወ፣ ብጣዕሚ። ካብቲ ኣከዳድና ፍታሕ ክንረኽበሉ ኢና። ኣመሻሽጣ ጀሚርካ፣ ክብረት ናይ ሰባት ጀሚርካ ኩሉ እዩ። ብዙሕ ነገር እዩ ዝጎድለና። ኣብ ሳዕስዒት ጥራይ ኣይኮነን። ኣብ ሳዕስዒት ጥራይ ኣይኮነን እዩ። መንእሰያት ንሕሰበላ እዚኣ። ብዙሕ ነገራት እዩ ዝጎድለና ዘሎ። ከምቲ ናይ ኣቦታትኩም። ከም ናይ ኣቦታትና ክንምለስ። ኣሜን፣ ኣሜን፣ ማማይ ማርያም። ከዓ ስርዓት ኣለክን ደሓን ኢኽን። ክንዲ ስሳይ ትርብሻን ኢኽን። ዝክል ታራ ከይትኸውን። ባህሊ ሳቆ ግን ጌራ ትብሉ ዲኹም? ኣዋልድና ሓይሽ ዶ ካብ ኣወዳት? ግድን ጋመ፣ ወገን ጌራ። ወገን ጌራ ደይ። ኣጋደይ። እሞ እዚ ዘለኽዎ ዓዲ መፅሓፍ ላም እዩ ዝበሃል። እዛ ሽምሲ ስኢላ ኣብዛ ርእሰይሲ እንታይ ማለት ትኸውን መፅሓፍ ላም? ትፅሕፍ ላም ዶ ደኣ ተረኺባ ኣብዛ ዓዲ ክብል ፀኒሐ። እንታይ ማለት እዩ? ተሓናብቲ ክነግረኺ። እስከ እንዴ፣ ኣቦይ ፍካረ ዲኹም ትነግሩኒ? ሕጂ ኣብዛ ዓዲ ብደይ ያታ እቲ ሽም ኣይወፅን እንድዩ። እዋ። ቀደም ኣብቲ ናይ ቀደም ግዜ ሕጂ ነናቱ እንታ ኣለዎ ዝኾነ። ሕጂ እቲ ጸሓፋይ ኣብዛ ቦታ እዚኣ ኮይኑ ኣሓ እጽሕፍ፣ እመዝግብ። ጸሓፋይ እዩ መጺኡ። ኣሓ እምዝግብ፣ እጽሕፍ። ዝኾነ ቁጽሪ እንታይ እዩ ዝምዝግበን? ናይተን ቁጽረን? ጥሪትሲ ድመጸት ላም እምዝግባ። ሕጂ እታ ጸሓፍ ላም መጸውዒታ በዛ ምኽንያት እዚኣ እያ። ጋሻ ድዩ? እወ። ኣቤት። ጸሓፋይ እዩ ኣብዚኣ ዝጽሕፍ፣ ንዓ ኣመዝግብ። ከምዚ ናይ መንግስቲ ማለት ሓደ ሕጂ ኣታዊ ጋሻ ነገር ኮይኑ እዩ መጺኡ። ከም ጋሻ ኮይኑ እወ፣ ጋሻ። ኣብዚኣ ኮይኑ ይጽሕፍ። ደሓር በዚኣ ኣሓ እጽሕፍ ምስ ነበረ፣ እመዝግብ ምስ ነበረ፣ እወ። ጸሓፍ ላም ጸሓፍ ላም ተባህለት። ሕጂ ብኸምዚ ምኽንያት እያ፣ ያታ እያ። በቲ ሰብ፣ በቲ ሰብኣይ፣ በቲ ዝጽሕፍ ሰብኣይ እዩ ጸሓፍ ላም ተባሂላ። ጸሓፊ ላም ማለት እዩ። ጸሓፍ ላም። ጸሓፊ ላም። ሕጂ እንድያ? ሕጂ ጸሓፍ ጸሓፍ ላም። ጸሓፍ ላም። እወ። ሕጂ እታ ላም ትረቁሕ ኣላ። እወ፣ ብኸምዚ እያ። ሕጂ እዘን ኣብ ጎደበና ዘለዋ ዓድታት እውን ሕጂ ብጸልማት ከኣ ስለ መጺኦም ዘለኹ፣ ከምዚ ጌርኩም ክትገልጹለይ ደስ ምበለኒ። እምባደርሆ ሓሊፍና፣ ሽዑ ሓንቲ ዓዲ እንታይ እያ ትበሃል? ደንበዛውል። ደንበዛውል ከኣ ሓሊፍና ኢና ኣብዚኣ መጺና ዘለና። ሰረጃ መጺኻ። ሰረጃ። ሰረጃ ኢና ዘለና። ሰረጃ ከኣኒ ካብ ሰረጃ ሽዑ ናበይ ኬድና? ንኢድ የማን ተጠዊኹም ጸሓፍ ላም ኣቲኹም። ጸሓፍ ላም ኣቲና። ሕጂ እዞም ጎደባታትኩም መነመን ዝበሃላ ዓድታት እየን? ደንበዛውል? ደንበዛውል ገዲፍኩማ ዝመጻኹም። ገዲፍና ኢና መጺና። እወ። እወ። ሕጂ በዚ ሸነኽ ምዕራብና ሽማ ንጉስ ላዕላይ ሽማ ንጉስ ላዕላይ ትበሃል ኣላ። ሕራይ። ምሳና ትዳወ ማለት እዩ። ናብዚ ሸነኽ ደቡብ ገጽካ ከኣኒ መቐርካ ትበሃል ከኣ ትዳወበና በዚ ናይ ተኮር ርባ። መቐርካ። በዚ ሸነኽ ምብራቕ ከኣኒ ሰለስተ ዓድታት ኣለዋ ተር ኢለን እየን። ቀዳመይቲ ደቂ ጴጥሮስ ትበሃል። ደቂ ጴጥሮስ። መስፍንቶ፣ ገረሚ ገረሚ። ይበሃላ። እወ፣ ብሸነኽ ምብራቕ። በዚ ከኣኒ ብሰሜን ከኣኒ ኣፍደዩ። ኣፍደዩ። እወ። መዳውብትና ኣብ ማእኸል እያ ዘላ። ኣብ ማእኸል እያ ዘላ። ክጀት እያ ዘላ። ኣብ ማእኸል እያ ዘላ። ጽቡቕ። ደቂ ጸሓፍ ላም፣ ከመይ ትኾኑ ኣለኹም? ኣብ ሓንቲ ገዛ ጥራይ ኣእቲናኩም ብዙሕ ጽቡቕ ኣይስምዓኩምን ይኸውን። ክነርእየኩም ኢና ዓድኹም ብብርሃን። ኣብ ቀትሪ መጺና፣ ሕጂ ግን ድሮ ኣውደ ዓመት ስለ ዝኾነ፣ ብዛዕባ ኣውደ ዓመት ከኣ ምስ ኣቦይ ፍካረን ምስ ኣደይን ምስ ሳምን ኢሳቕን ኮይና ኢና ንዕልል ዘለና። ካልእ ከ እንታይ ክተዕልሉኒ ኢኹም? መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ፣ ሆየ ዘይበለ ካባና ፈለ። ስዋና ክትጥዕሞ። ኦይ፣ ተዓዊትለይ። ስዋ ናይ ኣውደ ዓመት ጸሚቕክን ማማየ? እወ። ጥዕምዮ። ሕራይ። ኣዴታትኪ ክትጥዕምዮ፣ ጓለይ። ባቦይ። ደሓን፣ ሕዚ ንስእሊ። ሕራይ። ሕራይ። ክሰቲ እንደ። ባርኹልና በሉ። ብሩኽ ግበሮ ንህይወት። ኣሜን። እዋይ ክጥዕም ኣደይ። ጥዑም። ጥዑም፣ ብጣዕሚ ጥዑም። ጓለይ ቅጥን ዝበለ እዩ ደሓን። ናይ እዋ፣ ኣዴታስ ኩሉ ጥዑም። እንታይ ክቐጥን ደኣ እዚ መግቢ እዩ። ኩሉ ጥዑም እዩ ደሓን። ሓፊስ እዩ ዘሎ። ቅጫ ዘይበላዕኹ እዩ ዝብል ኔኻ። ጥዑም። ሕራይ እሞ ተዘክሮታትኩም ናይ ንእስነትኩም ኣዕሊልኩምን እንዲኹም። ሕጂ ኸኣ እንታይ ይደሊ ኣለኹ? ኣብ ድሮ ኣውደ ዓመት ከምዛ ሕጂ ዘለና ዝግበሩ ንጥፈታት ኣብ ገዛ፣ ኣብ ገዛኸ እንታይ ይግበር? ሕጂ ምስ ናይ መሰታኻ ዓይነት ተኾይኑ፣ እዋ። ምስ መዛኑኻ ኣብ ሓንቲ ገዛ ትእከበላ ሰልዲ ዋጺኻ፣ እዋ። ገዓት ትግዕት። ሕጂ ብሓባር ኮንካ እቶም መንእሰይ ገዓት ትበልዕ ኢኻ። ገዓት ትበልዕ። እወኒ፣ ገዓት ትበልዕ። መንእሰይ ብሓባር ኮንካ ገዓትካ በሊዕኻ፣ እዋ። ኣብ ጻውትኻ ተሓድር፣ ትጻወት ሽዑ ገዓት ምስ በላዕኻ። እቲ ኣዋጺእካ ገለስ ብሓንሳብ ኢኻ ገዓት ትበልዕ። ብሓባር። እዛ ናይ በዓል ኣደይ ባስታ ነበረት። ብሓባር። ጾም እንድሕር ኮይኑ ብሓባር። ጾም እንድሕር ባስታ ትበልዕ። ባስታ ትበልዕ። ብሓባር። ጾም ተኾይና እያ ባስታ ትገብር። እወ። ብሓባር። ስዕረት እንድሕር ኮይኑ ኸዓ ገዓት ጠስሚ። ገዓት ጠስሚ። እወ። ቁራዕ ሓምሊ ውጻእ ኢልና ኢና። እወ። እወ። ኢልና። ዓበይቲ ኮይንካ ኸ፣ ኣዴታትካ ኸ፣ ኣደ ወይ ኣቦ ወይ ኣደ ኸ፣ እታ ድሮ ኣውደ ዓመት ዝገብርዋ እንታይ? ከምኣ። ዘላ። ኣሃ፣ ነቲ ገዛ፣ ንስድራ። እወ፣ እቶም ስድራ ቤት፣ ናይ ስድራ ቤት ፍሉይ ኣሎ። ናይዛ ሕጂ እዛ ገዛ እዚኣ፣ እቶም ስድራ ቤት በይኖም ናቶም ዝገብርዎ ኣሎ። ምስ መዛኑኻ፣ ምስ መሳቱኻ ኸዓ ናይ ጻውቲ ምዕላል ከዓኒ ሰልዲ ዋጺኻ ኣብ ሓደ ገዛ እንዳመን ንኹን ኢልካ ኣብ ሓደ ገዛ ትቕበለካ እታ በዓልቲ ቤት። በብዕድሚኡ ኩሉ እዩ ከም ዝገብር። እወ፣ በብናቱ ዕለት ብኸምኡ ትጥቀም። ሕጂ ዋጺኻ ገዓትካ ትበልዕ፣ ሰልዲ ዋጺኻ ገዓት በሊዕኻ ካብኣ ኸዓ ጓይላ ትጻወት። እዚኣ ባህሊ እዚኣ። ዓበይቲ ኸዓ ይምህለሉ። ይምህለሉ። ይምህለሉ እዮም። ሕጂ ገዓት በሊዕኻ ተሳጊርካ ምሸት ድሕሪኡ ትምህለል። ትምህለል። ተማህሊልካ ሽዑ ኣምላኽካ ለሚንካ ኣዕሊልካ ትድቅስ። ቡን ደኣ ኣነ ዶ ክገብረልክን? ኣይ፣ ደሓን፣ ደሓን እኳ ጋሻ እንዲኺ። ደሓን፣ ጋሻ ሰበይቲ ዝበሃል የለን እዩ ዝበሃል። ደሓን። ናይ ኣዴኺ ክትጥዕም እዩ። ኣራይ እሞ። እቲ ምህለላታት በሊ ካብቲ ኣደይ መዓረይ፣ ካብቲ ምህለላታት በላ ንገራና። ካብ ምህልላ ደኣ ማለት ግቡእ እንዲኻ ተብጽሖ። እወ። ብማርያም ጀሚርካ፣ ብዝግዮ ጀሚርካ፣ ምእንተ ማርያም ትብል፣ ከምኡ እንዳልካ ቀጺልካ፣ ምእንተ ገርግሽ፣ ምእንተ ኪዳነ ምሕረት፣ ምስ ኩሎም መላእኽቲ እንዳዘከርካ፣ ስጋዕ ሰንበት ትበጽሕ። ክሳብ ሰንበት። እወ። ሰንበት ምስ በጻሕካ ሽዑ ብዝግዮ ዓጺኻ፣ ተሳሊምካ ኮፍ ትብል። ኣብታ ገበላ። ኣብ ግዳም ኢኻ ኮፍ ትብል። ኣብ ደገ። ኣብ ግዳም። ኣብ ፍድግ ኢኻ። ካብኣ ኣዕሊልካ ገገዛኻ ትኣቱ። ምስ ጎረባብትኻ፣ ምስ ኣንስቲ ደቅኻ ኢኻ ትምህለል። ኩሉ ሰብ ከከም ዕድሚኡ መምስ መዛኑ እዩ ዘምስያ እታ ዕለት። እወ፣ ሕጂ ንሕና ሮዳሰይ ከምዚ ክትብሎ ዝጸንሐት ኣዴና፣ እንታይ ንገብር መሲልኪ ንሕና ስድራ ቤት ኣለና ሕጂ ሰለስቴና ንሕና። ሓደ ሓወይ ኣሎ፣ በዓል ሓዳር ማለት እዩ። ኣነ ኣለኹ፣ ስድራይ ኣለዉ፣ ሰለስቲኣትና ኣብዛ ካንሸሎና ገዓት ትግዕተልና ኣዴና። ኩልኹም ትመጹ። ሰለስቴና ኮይንና ምስ ደቅና ኩላትና ማለት እዩ። ኣሰይ። ደቅና በይኖም ኣብዚኣ ኮኑ፣ እቶም ዓበይቲ ኣብዚኣ ብሓንሳብ ኮይና፣ ሓንቲ መኣዲ ኮይና፣ ብሓንሳብ ንማሲ። ስጋዕ ምሸት ከኣ ኣብኣ ከነዕልል ንማሲ። ወይ ተዓዊትልኩም። ኣዎ፣ ብኸምዚ ነሕልፎ ማለት እዩ። ብጣዕሚ ደስ ዝብል። ኣዎ። ንፉዓት ወለዲ እዮም ዘለዉኹም፣ ከምዚኣ ገይሮም ዝጠራንፉ ሲ። ብጣዕሚ፣ ብጣዕሚ። ኣብቶም ወለዲ እዩ ዘሎ እዚ ከምዚ። ገዛና ተኣኻኺብና መጺና፣ ኩላትና ኣብዚኣ ነሕልፋ ማለት እዩ። ሓሪጭ ከካብ ገዝእና ኣምጽኣ። እተን ኣንስትኹም። ኣዴና ከኣኒ፣ እወ፣ ባዕለይ ጠስሚ ባዕለይ ክገብረልክን፣ ርግኦ ባዕለይ ክገብረልክን፣ ከምዚ ባዕለይ ክገብረልክን እንዳለት ከኣ እሳ ኣይትኸውን። ኩላትካ ሒዝካ መጺኻ ከኣኒ ብሓንሳብ ኮይንካ፣ ብሓባር ኮይንካ፣ ምስ ደቅኻ፣ ምስ ስድራኻ ኩላትካ ብሓንሳብ ኮይንካ ኣብዚኣ ነሕልፋ ማለት እዩ። ዝጠዓመት መዓልቲ ኢኹም ትውዕሉ። ተማህሊልና፣ ኣብዚ ኣዕሊልና ነናብ ገዛና ንኸይድ። ጽቡቕ እዩ። ኣዋ። ጽቡቕ እዩ። ሳሚ ሓወይ ተዓዊቱልኩም። ንስኹም ዕድለኛታት ኢኹም። እዋ። እምበር ምስ ስድራኻ፣ ብፍላይ ከኣ ኣቦኻን ኣዴኻን ኣሕዋትካን ተኸቢብካ ክትውዕል ኣዝዩ ጥዑም እዩ። ተመስገን። እንታይ ከፊኡና? ከምዚ ናህናሲ ነቶም ወፊሮም ዘለዉ ዝተኣኻኽብ ይፍጠረልና። ኣሜን፣ ኣሜን፣ ማማይ ማዓረይ። ብጸሎትኩም። መምስ ወለድኹም ትስሕቁን ተዕልሉን ይግበርኩም። ኣሜን፣ ኣሜን፣ ኣሜን። እሞ ናይ ሎማዓንቲ ናይ ድሮ ኣውደ ዓመት ደኣ ኣብዛ ገዓትኩም ክሕወስ እየ መስለኒ። እወ። ሜዳ። ተዳለዋ ኣላ። ተዳለዋ ኣላ። ቤተይ ተዳለዋ ኣላ ደሓን። ተዓዲልለይ እዩ ዘሎ። እወ። ኣብ ጽቡቕ ኢኺ መጺኺ። ሆየና ሆየ! ሆየ! ሆየ ዘይበለ! ሆየ! ካብ ኣናፈለ! ሆየ! ሆየ ዝበልና! ሆየ! ዓመት ኣድግመና! ሆየ! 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 እምበኣርከስ ፍቱዋት ተዓዘብትና፣ መደብና ከም ዝትከታተልዎ ዘለኹም ከመይ መሲጥኩም ዶ ኣሎ? ኣነ ደስ ኢልኩም ክኸውን 100 ፐርሰንት ተበልኩ ኣይሕሱን እየ ዘለኹ ኮይኑ ይስምዓኒ። ንስኹም ከኣኒ ከምዚ ኣደይ ዝበለቶ ኣብ ዘለኹሞ መምስ ወለድኹምን ኣሕዋትኩምን ተጠርኒፍኩም ትውዕልሉ መዓልቲ ክትበጽሑ እንዳተመነኹ፣ ናይ ትግርኛ፣ ናይ ብሄረ ትግርኛ ምግብስ እንጀራ እዩ ዝመስለኒ ነይሩ ንዓይ። እዚ ፍሉጥ መግብስ እንጀራ እዩ ዝብል ነይረ። ሕጂ ግን ኣብዚ መደባት ከምዚ ዝዕዘቦ ዘለኹ ገዓት ከይኮነት ኣይትተርፍን እያ። ኣብ ዝኸድክዎ ናይ ገዓት ኮይኑ፣ እወ፣ እዚኣ ፍልጥቲ እያ። ገዓት እያ። ገዓት ጽቡቕ እያ ምሳይ ተሰማሚዓ ዘላ። ሎማዓንቲ እውን ገዓት እየ ክበልዕ። እዚ ከምዚ ምትእኽኻብ ከኣ ተራ ናይ ወለዲ ዘለዎ ኮይኑ ይስምዓኒ። ወላ ኣብ ጥቓን ጥቓን ሃሊኻ እኮ ኣብ ገዛኻ ኣውደ ዓመት ተሕልፍ ኢኻ። ንስኹም ግን ጽቡቕ ኣካይዳ ኣለኩም መስለኒ። ኣበይ ፍካር ኢኹም ትኾኑ? ምሳና ወዓሉ ብሓንሳብ ኩልኹም ምጹ ኢኹም ትብልዎ ማለት እዩ። ኣውደ ዓመትሲ ከመይ ክኸውን ኣለዎ ኢኹም ትብሉ ከም ወላዲ? ስድራ ቤት እንተኾንካሲ፣ እወ። ሽንኳይ ዶ እቶም ሓደ ትነባበርሲ፣ ዋላ ጎረቤት ከዓ ከማን ትከባበር ኢኻ፣ ትከባበረሉ ግዜ ኣሎ። እወ። ሕጂ ዝኾነ ድኻ ጎረቤትካ እንተኾይኑ፣ ሕጂ እዚኦም ብሓንሳእ ኣብዚ ዘለኻ፣ እወ። እዚ ናይ ቀደም ባህሊ፣ ኩልኻ ኣብ ሓደ ካንሸሎ ዶ ትእከብ፣ እቲ ሆየ ክኸውን ከሎ፣ ሕጂ ብሓባር ኮንካ ኢኻ ትመሃለል። እዝጌ ትብል። ኦኬ። እዝጌ ኢልካ፣ እዝጌታ ምስ ወዳእኻ፣ ገገዛኻ ኣዕልል ኣምሲኻ ኣብ ሓደ ካንሸሎ እዚ ገገዛኻ ኸዓ ትኸይድ። ሕጂ ባህልስ ከምኡ ነይሩ። እቲ ባህሊ ሕጂ ከምኡ እወ። ክትጠራነፍ፣ ክትተኣኻኸብ። ኣነ ሕጂ ብወገነይ እዚ ባህሊ ናይ ቀደምን ባህሊ ናይ ሎምን እወ። ዋ፣ ማራ ፍልልይ ኣለዎ። ፍልልይ ኣለዎ? እወ፣ ኣነ ናይ ቀደም እመርጽ። ናይ ቀደም። እወ፣ ካብዚ ናይ ሕጂ ዘለዎሲ እወ። ኣብቲ ባህሊ ናይ ቀደም እመርጽ። ከመይ ማለትሲ፣ እቲ ኣገባብ ዝግበር ኩሉ ስርዓት፣ እንዳተረፈ ከይዱ ኣሎ። እፈትዎ እቲ ከምኡ እቲ ናይ ባህሊ ቀደም ዝነበረ፣ እቲ ናይ ዝነበረ። ቀደም። እወኒ፣ ስርዓት ዝለበሰ እዩ። ጽቡቕ እዩ። እንታይ ክግበር ኣለዎ እሱ ክቕጽል፣ እቲ ናይ ቀደም ዝነበረ? ከምዚ ሕጂ ንዛትዮ ዘለና እንድሕሪ ደጋጊምካዮ፣ እወ። ክዕረ ዘይዕረ ነገር የለን። ክዕረ ይኽእል። ግን ከምዚ እንድሕሪ ባህልታት፣ እቲ ባህሊ ናይ ቀደም ትያታ ኣምጽእዎ እስከ፣ እስከ ተዛረብዎ እንድሕሪ ተባሂሉ ክዝረብ ከሎ ከምዚ፣ ሕጂ ጽማቑ ናቱ ክትቅጽሎ ትኽእል ኢኻ። እወ። እወ፣ እቲ ሓፋሽ እዚ ክቕጽሎ ይኽእል። እቲ ገባብ። ሕጂ ጽቡቕ መስርዕ እዩ ዝመጽእ። ኣራኽበካ ኸዓ ነቲ ህዝቢ ኸዓ ኣራኽቦ። እወ። ባህልስ ተረካቢ ኣይኮነን። እወ፣ ከም ናተይ ሓሳብሲ ጽቡቕ ኮይኑ ይስምዓኒ። እወ። ምስ ውላድካ ከምዚኣ ኢልካ እሞ ብእፉ መጺኡ ካብ ርሑቕ ውላድካ ኣብዚ ተሓቋቒፍካ ንኽትውዕል ደስ እዩ ዝብለኒ። ዋላ እኳ ካልእ ገዓት ንኽስታይ ንኹን፣ ዋላ ቡን ቆሊኻ እወ። ስሒቕካ ተኸድካ ዓቢ ተስፋ ይዲኺ። እዞም ደቀይ ከዓ ብሩኻት እዮም፣ ይባርኸለይ። ናትክን ወሲዶም ኣደይ። ከምዚ ትብሎ ዘላ ሮዲ፣ እወ። ሕጂ ንሕና እንታይ ንገብር መሲልኪ? ኣቦ፣ ሕራይ፣ ክብረት ሃበለይ። ኣነ ከፍልሕ ዝግብኣንስ። ጋሻኺ። ንኹሎም መሳርሕተይ እውን ቡን ከተጭንዎም እያ ጸኒሓ ኣደይ፣ ርኢኹማ ኢኹም። ኣዴታትናን ኣቦታትናን ብጣዕሚ ኢኹም ጥዑማት። ንሕናሲ ምስ ዓበና ከማኹም ኮይንና ንኽእሎ ዶ ንኸውን? ዋይ፣ ትኽእሎ እወ። ናይ ኣዴታትክን ትወስዳ እምበር ናይ መን ደኣ ክትወስዳ? ከምኣ እናበልክን ተተባብዓና ኣለኽን እምበር እንዴ? እንድዕላ እያ እዛ ጉዳይ። ኣይከኣል። ዘይከኣል መዓስ ኣሎ ዲኺ? ከማኹምሲ፣ እ? ዘይከኣል የለን። ናይ ወላዲ እወ። ሓያል እዩ ውርሻ። ውርሻ ናይ ወላዲኻ ኢኻ ትርኢ። ናይ ወላዲኻ ኢኻ ትሕዝ? እወ። ርጉም እንድሕር ኮይኑ ብምርግሙ፣ ብሩኽ እንድሕር ኮይኑ ከዓ በቲ ትልሚ ናይ ኣቦታት ናይ ኣዴታት ኢኽን ትኸዳ። እወ። ሕጂ ከዓ እቲ ትልምና ከዓ ኣይኽላእኻ። ኣሜን፣ ኣሜን። ኣሜን ኣደይ። ከምዚ ትብሎ ዘላ ሮዳ ሓፍተይ፣ እወ፣ ሰማሃዊ። ናይ ስድራ ቤትና እንታይ ጽቡቕ ነገር ኣሎ መሲልኪ? ኣርባዕተ ኣለና ኣብዚ ራብዓይ እንዳ ኣሕዋት። ስድራና፣ እቶም ሰለስተ ሰብ ሓዳር። ኣሰይ፣ እወ። ሓንቲ ኣብዚ ሰረጃ ኣላትና። ሓፍትኹም? ሓፍትና ማለት እዩ፣ በዓልቲ እወ። ሓዳር ኣላትና። ኣብዚ ኸዓ ክልተ ኣለና። ኣብዚኣ ኸዓ ስድራና እንዳ ዓለቦና ኣላ ማለት እዩ። ኣራይ። ሕጂ ኣብቲ ሕርዶት፣ ጽባሕ ድሕረት ማለት እዩ። እወ። ከምዚ ኣብ ብዙሕ ሰባት ገለ ኣይንኣቱን ኢና። ኣብ ስድራኹም? ኣብ ስድራና፣ ኣብ ኣርባዕቴና፣ ሓንቲ ጣዕዋ ንእስ ኢላ፣ ኣብ ኣርባዕቴና። እወ። ኣብዛ እንዳ ስድራና ኮይና ንሓርድ። ብሓንሳብ ኢኹም ኣውደ ዓመት ዋላ ትውዕሉ? ብሓንሳብ እታ ጉዚ ዋላ ኣብ ገዛና ደኣ ንወስዶ እምበሪ፣ ብሓንሳብ ኣብዚኣ ኣቦና ይባርኸልና፣ ነንገዛና ከዓኒ ተትሕዝቶና ሒዝና ንኸይድ። ወይ ፈጢሩልኩም። ኣዎ። ወይ ፈጢሩልኩም። ዋላ ምስ ተሓርደት ከኣ ኣዴኺ፣ ዋላ ትሕርድ ምስ ጸንሐት፣ ኣምጺኦም ከፊሎም እንኪ እዚኤን ግበርልና ብሉኒ። ናይ ሓራዶ። ኣነ ኸኣ፣ እወ፣ ናይ ሓራዶ። ናይ ጥቡሓት ማለት እዩ። ናይ ጥቡሓት። ኣነ ኸኣ ቁልው ኣቢለ ንኣሽቱ በይኖም ዓበይቲ በይኖም ገይረ እፋንዎም። ወይ፣ ተዓዊትሎም ኣደይ፣ ንስኺ ኣደኦም ምዃንኪ ተዓዊትሎም እዩ። ኣይ፣ ኣብኡ። ኣቐኒኹምኒ። መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ፣ ሆየ ዝበለ ካባና ፈለ። ኣንስቲ ደቅኺ ኸ ደኣ እሞ ከመይ ምሳኺ ርክበን ከመይ? እዋ፣ ጽቡቕ ዶ? ኣነ ዝኣዘዝክወን ገብራ። ዝኣዘዝኪ? እዋ፣ ኮረፍረፍ ተረ ከዓኒ ኣብ ቦስተአን ኣትሒዘን። ሰጥመጥ ኢኺ ተብልየን ኣደይ። ልክዕ ከም ደቅኺ እየን። እወ። እወ። ደቅኻን ሰይቲ ወድኻን እኳ ሓደ እዩ። ሓደ እዩ። እወኒ። ነኽቢሩ ድገብረልካ፣ እወ። ኣኽቢርካ ከኣ እስኻ ትሪኦ። ከምኡ ክውን ደለ ኸዓ፣ ከሚዕሚዕ ደለ ኸዓ፣ ኣዕርይ ተብሎ። እወ። ንፍዕቲ፣ ንፍዕቲ። ኣደይ፣ ጎዳልኪ ዶ? ደሓን ኣዴኻ። ኣብ ጎዳልኪ ዶ? ደሓን ድራር ዓይነይ። ክብረት ሃብካ። እዚ ፍቕሪ ናይዚ ስድራ ዶ ትርእይዎ ኣለኹም? ክንደይ ካባኹም ኢኹም ስድራኹም ትዝክሩ ዘለኹም? ልክዕ ከምዚኣ ኢልኩም ዝዓበኹም። እወ። ብጣዕሚ ደስ ይብል። ኣብዚ ምውዓለይ ብጣዕሚ ደስ ኢሉኒ ኣሎ። ደስ ኢልና እምበር ንሕና። ደስ ኢልና። ዋይ፣ ከማይ። ንዓኹም ዝረኸብና። ብርሃን ኣምሲኹምና፣ ብርሃን ረኣዩ። ኣሜን። ኩልኹም ዝዓበኹም ዝነኣስኩም ደው በሉ። ኣሜን። ዓይኒ ሕሱምኩም ይደፈን። ኣሜን፣ ኣሜን። እሾኽ ኣይግባእኹም። ኣቦይ ፍካረኻ ከምዛ ናይ ኣደይ ዳ? እወ። ዝበዝሐ እኮ ኣንስቲ ወዲ ኩሉ ግዜ ንሓሙአን እየን ዝፈትዋ። ኩሉ ግዜ እቲ ዓቢ ናይ ገዛ እወ። ኣመራርሓ እውን ይድለዩ። እወ። ሕጂ ብዓቢ እንዲ ዝትለም፣ ሕጂ ዝኾነ ነገር እንድሕሪ ናይ ጽቡቕ መሪሒት ዝዓበየ፣ እወ። እቲ ዝነኣሰ እውን ናባኻ ይስዕብ። ጽቡቕ ትልሚ እንድሕሪ ተሊምካ፣ ከም ስድራ ቤት ጽቡቕ ክትከይድ ትኽእል። እንድሕሪ ናይ ሕማቕ ነገር ተበጊስካ ኸዓ፣ እወ። እቲ ዝስዕብ ሰብ ኣብ ሕማቕ እዩ ዝኣቱ። እስኻ ግን እታ ነታ ገዛ ደኣልያ ናይ ጽቡቕ እንድሕሪ መሪሑ፣ እወ። ዝስዕበካ ኸዓ እቲ ውሉድ ዘሎ። እምበር ኣነ ሕጂ ብናተይ ሰውነተይ እወ። ስጋዕ እዛ ዘለኹላ ዕድመ ወዲ 75 ዕድመ በጺሐ ኣለኹ። ዋይ፣ ሸባብ ኢኹም ዘለኹም። 75 ዕድመ በጺሐ ኣለኹ። ስጋዕ እዛ ዘለኹላ ዕድመ ኸዓ ካባይ ዝዓቢ ብምላድ ዝመርሓኒ እንተልዩ፣ ዋላ እቲ ዝበርትዐ ሃሩር እሞ ኣበይ ዓዲ እያ፣ ኣበይ ሃገር እያ፣ እታ መራር ስጋዕ እዛ ዘለኹላ ዕድመሲ ማይ እያ ጽርይቲ ገይሸ ቅድሚ እቲ ካባይ ዝዓቢ ሰትየ ኣይፈልጥን። ዋላ ዋላ። እቲ ስነ ስርዓት እኮ ይረአ ኣሎ። ሕጂ ኣቦይ ወላድየይ ቆልዓ ከለኹ እዩ። ቆልዓ ከለኹ ናይ ቆልዓ 2 ዓመት እዩ ሓዲጉኒ ወላድየይ ኣቦይ። እወ። ቆልዓ 2 ዓመት ገዲፉኒ። ብቆልዓ እዩ ሓዲጉኒ። ሕጂ ኣነ ግን ተቐጺዐ ዘይኮንኩሲ ከም ተፈጥሮ እዩ። ምስ ኣደይ እየ ዓብየ። እወ። ሕጂ ኣደ ስነ ስርዓት ኣትሒዛ። ካባይ ዝዓቢ እንተልዩ ጠቕላላ ቅድሚኡ እዛ ማይ ጽሪት ይሰትኒ። ናይ ካልእ ከምዚ እኳ ክብደለ ደረጃ እዩ። ዋላ ማይ ናይ ሩባ ስጋ እዛ ዘለኹላ ካባይ ዝዓቢ ከይሰትየ ቅድሚ ኣይለኽፋን እየ ነታ ማይ። ዋላ ኣብ ሃሩር ቦታ፣ ዋላ ኣብ ነቕጺ ቦታ ኺድ እሱ ከይሰትየ ኣይሰትን እየ። ቅድሚ ዓቢ ማይ ዘይምስታይሲ እቲ ክብረት እዩ ምሽ ኣቦይ? እወ። እወ። እዚ ዓይነት እዚ ልክዕ ክብሪ ምሕላው ማለት እዩ። ሕጂ ካባኻ ዝዓቢ እንተልዩ እወ። ዕድሜኻ እውን ነዊሕ እዩ። ሕጂ እቲ ቀዳማይ ቁጽሪ ኣቦኻን ኣዴኻን ኣኽብር እንዲ ዝብል እቲ ናትና ተዋህዶ ሃይማኖት። እወ። ቅድም መጀመርያ ቁጽሪ 1 ኣቦኻን ኣዴኻን ብኽብሪ ረኣዮም እዩ ዝብል። ኣብቲ ርእሲኡ ከዓኒ እዚ ዝብሎ ዘለኹ ከምኣ ምኽባር ካባኻ ዝዓቢ እንተመጺኡ እውን ኣነ ሕጂ ንዓይ ዝመርሓኒ 75 ገይረ ምሽ እብል ኣለኹ። 76 ዝገበረ ሰብ እንተመጺኒ ብዓመት ምስ ብልጫ ሓልፈኒ ኣሎ። ተኸብሩ ንዑ ሓፍ ኢለ፣ ዝግባእ። ሓፍ ኢለ ኣብዛ ናተይ ንዓ በዚኣ ኢለ እንድሪ በዚኣ ሓፍ ኢለ ኮፍ ኢልዮ። ሕጂ ሕልው እቲ መሰል ናይ ዝኾነ ወዲ ሰብ ሕልው ኮይኑ ይኸይድ። ስርዓት ከኣ ለብስ። ዓቢኻ ንእሽቶኻ ኩሉ ከኣ ካባኻ መሃር። ጓል ኣንስተይቲ ካባኻ ትመሃር፣ ወዲ ተባዕታይ ካባኻ መሃር። ስለምንታይ ከምዚ ዝግበር ኣሎ እብል። እዚ ስርዓት እዚ ሕጂ ሓፈሻዊ ኣብቲ ሃገር ይምስረት። ውሕጅ ከምዚ ማይ ኩሉ ግዜ ካባኻ ዝዓቢ ምኽባር ጽብቕቲ እያ። ሓፍ ኢልካ እንድሕር ኮፍ ኢልካ፣ ሕጂ ንዕኡ ነቲ ኮፍ ዝብል ዘይኮነ እታ ክብረት፣ ነቲ ኮፍ ደብል ዘሎ እታ ክብረት ንዒ እያ እታ ጸጋ። ትሕት ዝበለስ ልዕል ይብል ከም እወ። ዝበሃል። ሕጂ ኣነ ሕጂ ንኣብነት ካብዛ ዘለኹዋ እወ። ንመርሓኒ እንድር መጺኒ እወ። ሓፍ ኢለ ኣብዚኣ ኮፍ ተቢልዮ ንዓይ ደኣ እታ ክብረት እምበር ኣይንዕኡን እያ። እቲ ዝርኢ ሰብ ከምዚ ንዑ ዘኽበርኮ እዩ ዝመስሎ። እወ። ግን ንዓይ ንነፍሰይ እያ ትሰርሓለይ እያ። ስለዚ ንነብስኻ ኢልካ ኢኻ እወ፣ ክትገብሮ ኣነ ዘለካ። ንህይወተይ ኢለ እያ ትገብር ዘለኹ እምበር ብኻልእ ኣይኮነን። ክቡር መጠን ነብሱ የኽብረካ እንድዩ ዝበሃል። እወ። ከምዛ ትብልዋ ዘለኹም እያ ኣቦይ ፍካረ። እወ። እሞ ምስ ኣንስቲ ደቅኹም ዘለኩም ርክብሲ በቲ ቦኽሪ እዩ ዝትለም ኢልኩሞ። እወ። ቦኽሪ ሳሚ ድዩ ዝኸውን ዘሎ? ጓል ኣላ ምዕባዩ። ስምረት እያ። እወ። እሳ እያ ኣበጊሳቶ ዘላ፣ እሳ እያ ተሊማተን ዘላ። ቀላሲት። እወ። ቀላሲት። እወ። እዋ። ተላሚት እሳ። ኦ፣ ንፍዕቲ እያ ማለት እዩ ስምረት። እወ። ስምረት፣ ስምረት ናይ ኣዲኣ ወሲዳ። ስምረት ከም ሽማ። እሰይ። ሕጂ ነዛ ጓለይ ዶ ክመርእ ክገልጻ? ወላ ኣንስቲ ደቅኻ? እወ፣ ብዛዕባ ጓለይ ተኾይኑ፣ ጓለይ ብንእሽተያ ከላ፣ ከምዘን ደቀቕቲ ከላ፣ ነዛ ቡን ኣብ ቡስቶ ትገብራ ነይራ። ኣዲኣ እንድሪ ገሻ፣ ወሓለ እያ ኣብ ካብ ስድራ፣ ቅድማ። እቲ ንእሽተይ ከላ፣ ትኩርቲ። ኣይትስንስን ኢኻ፣ ከም ስርዓት ቡን ተስትየካ። ንእሽተይ ከላ፣ ንእሽተይ ከላ። ሕጂ፣ ማለት ሰብ ክሪኣስ ኣይትጽበዮን ኢኻ ከምኡ ክትገብር ኢልካ። ዋና ጥራይ ትፈልጥ። እዋ። ከምዚ ማለት ሲ ኣተዓባብያ ድዩ ዋላ ተፈጥሮ ድዩ? ከምዚ ብዛዕባ ንስ ደቂ ተኾይኑ ኸዓ፣ ማለት ኣነ ብነፍሰይ ሲ ከም ናእዳ ከይምሰል እምበር፣ ኣነ፣ ስጋዕ ገለ ኣለዉ እንድዒ ውላዶም ኣመሪዖሞ ሲ ኣብ ቀረባ ግዜ ኣወግን ደብልዎ ኣለዉ፣ ኣጸግዕ ደብልዎ። ሕጂ ደ ከምኡ ባህሊ ዳርጋ ብዙሕ የብለይን። ኣመሪዕኻያስ ከየደራጀኻያስ እንታይ እዋን ኢኻ እሞ ክሳብ ዝድልድሉ ከምዚ ናይ ውሕጅ ምሳኻ ጸንሑ። ክትገፍዖ። እዎ። ሕጂ ብክልተ እግሩ ከይረገጸ፣ ኣነ ከም ናተይ ርእይቶ ሸዓ ከወግን ብዙሕ ደስ ኣይብለንን እዩ። ስለዚ እዩ ኣብኡ እቲ ፍቕሪ እወ፣ ዝምስረት ሕጂ ሲ ሽዑ ኣብቲ ምጽናሕ። ከምኡ ባህሊ ኣለኒ። ሕጂ ከምኡ ትገብሩ ተሪእኹ፣ ዋእ እየ ዝብል፣ ከም ዝብል። እንታይ እዋን፣ ዋእ፣ ኣብ ዓመት፣ ኣብ 2 ዓመት ሲ ከመይ ጌርካ ነታ ጓል ኣንስተይቲ ይጥዕም፣ እቲ ወዲ ተባዕታይ ይጥዕም፣ እንታይ እዋን፣ እቲ ፍልጦ እውን እድለዩ። ብኸመይ እዚኦም ሓዳር ክመርሑ ይኽእሉ ኢለ ከምኡ ዝብል ሓሳብ ኣለኒ። እወ፣ እቲ ምኽባር ብኣይ እንድዩ ዝትለም፣ ከምዚ ዝብለኩም ዘለኹ፣ ንሳተን እውን ጽቡቕ ስለ ዝገበርኩ፣ ብጽቡቕ ሕዛኒ፣ ብጽቡቕ፣ እዘዛኒ። እተኣዘዝ። እዙዛት እየ። ሳሙኤል ወደይሲ፣ ኣብ ርእሲ ዘረባ ኣቦኸ፣ ሳሙኤል ወደይሲ፣ ሳዋ ጥራይ ነይሩ ባህሊ ሳዋ ከይዱ። ሕጂ ወፊሩ ዝኣቱ ይመስለኒ እዩ። ኣደ ተሻቓሊት እንዲ ዝበሃል። ተሻቓሊት እንድያ። ሕጂ ምስ መጸ፣ ኣደ ይብለኒ፣ እየ፣ ሓዳርና ክንወጽእ። እንታይ ሓዳርካ? ሓዳርና፣ ሓዳርና ደበሃል እዩ። ኮርየ። ካባይስ ክኸዱ ይደለኽዮምን? ኣይደለኹም። ክልተ ኸዓ እዮም ወሊዶም። ክልተ ቆልዓ ምስ ወለዱ ሕጂ ሓዳርና ክንወጽእ መሰለኒ። እዋ፣ ኣበይ ክትወጹ ወደይ? ንዕበሉ እዚኣ። በኽቲ እንዳ ሓሙተይ ኣለኒ፣ ባዕለይ ዘሰራሕኩሉ። ኣብ መንጎ ሕጂ ኣብኣ ክንወጽእ ኢና። ኦይ፣ በሉ ብነታ ስድራ ጸውዑለይ። ምሳይ ዝኾረኹም ክመስሉ ኢልና ንስድራኣ ጸዊዕና፣ ሓይጣት ከምዚ ናተይ ከኣ ኮርዮም እቶም ስድራኣ፣ ደሓን በሉ ፈተኑ ተባሂልና ኣውጺእናዮ። ኣብኣ ከለና ግን ኣይሓመቑን ደሞ? ኣይሓመቑን። ንሶም ኣይሓመቑ፣ ንሕና ከኣ ኣይሓደግናዮም። ወጺኦም ኢልናሲ ንምጻእ ደኣ እዮም ወጺኦም እምበር ብሓንሳእ ኢና። እቲ ጥምረትሲ ካብዚ ገዛ እዩ ዝብገስ። ከምኡ እዮም ዝብሉ። ዋላ ምሉእ ጸሓፍላ ምተሓተትካ ሕጂ እዋ። እንዳ ፍካሬሲ ከመይ እዮም እንድሕር ኢልካ፣ እናሃልኩካ ዝወደይ ወዲ ሓመተይ እዩ። ሓደ ኢና። ከም ለተኪኤሲ ኣንስቲ ደቃ ትሓቁፍ የለን እዮም ዝብላኒ። ግዳም ክወጻ ኣይፈትን እዩ። ተዓዲለ የለን። ካብ እስኽን ትኸዳ፣ ኣነ ኸዓ ኣብ ሰብለን። ኣነ እየ ዝኸዶ ዘለኹ። እስኽን ጽንሕነ። እታ እዋን ኢኽን ትወጻ። እብለን፣ እሰን ከኣ ሓይጣት ሰምዓኒ። ከምዚ ክብራን ክብርትን ኮይና ንኸይድ። ሰብ መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ፣ ሆየ ዝበለ ካባና ፈለ። ብጣዕሚ ምእዙዝ ኢኻ ማለት እዩ ሳሙኤል። ብስድራኻ ተኣዚዝካ ኢኻ ትኸይድ። እወ፣ ብዘይ ቀልዓለም። ተሓቢርኪ ኣለኺ። ኣቦ ስድራ እዮም ነይሮም። ኣቦ ስድራ እዮም። ኣቦ ስድራ። ካብ ኣብታ ሸረጂቓ ከይዱ እንዳ መስተ ክኣቱ፣ ኣብ ፌስታል ገይሩ ምስ ኣሕዋቱ ክስሕቕ እዩ ትፈቱ። እንዴ ደስ ትብሉ ኢኹም ወደይ። ኣቦ ስድራ። ሳሙኤል ከመይ ኢኻ ትርእዮ እዚ? ማለት ሲ ዋላ በዓልቲ ቤትካ ሲ ከየድነቕኩ ኣይተረፍኩን። ኣብዚ ዘሎ እዋን ክሳብ ክልተ ትወልድ ምስ እንዳ ሓሙኻ ክትጸንሕ ከቢድ ዝኾነሉ ዘሎ ግዜ እዩ። ሕጂ ማዕረ ክንደይ ጥዕምቲ ምዃነን ኣደይ እንድዩ ዘርኢ። በዓልቲ ቤትካ ኸ ከመይ? በዓልቲ ቤትካ ኸ ከመይ ትቕበሎ ነይራ? ከምዚ ትብልዮ ዘለኺ ሮዲ፣ ኣቦይ ኣርባዕተ ዓንዲ ሰሪሑ ሓዳርና ኣብዚ ኣፍ ደገ ኣብኣ ኢና ንሓድር ነርና። ሕጂ ንበዓልቲ ቤተይ ኩሉ ግዜ በዓልቲ ቤትካ እውን ብርኽቲ ትግበረልካ። እዋ፣ ኣብቲ ርእሰይ፣ እዋ፣ ኣብቲ ኣቦይን ኣደይን ብሩኻት ምዃኖም፣ ኣሕዋተይ ብሩኻት ምዃኖም እንታይ ሓጊዝና? በዓልቲ ቤትካ። በዓልቲ ቤተይ እውን ብርኽቲ ምዃና። ምስኦም ተሰማሚዓን ተረዳዲኣን ስለ ትኸይድ። ኣብዚ ካልኣይ ምስ ሓረሰሲ ገሻ ከለ ኣነ ምስ መጻእኩ ዕረፍቲ ኣነ ሓዳርና ንውጻእ ኢለ እየ። እሳ ሓሰበቶ። እሳ ሕጂ ንምንታይ ካብ ስድራይ ትፈልየኒ? ኣንቲ ካብ ስድራና ኣይንፍለን ኢና ዘለና። ኣብ ዘሎ እንዳ ሓወቦይ ብጣዕሚ ከይመስገንክዎ ክሓልፍ ዘይደሊ። 16 ዓመት ኣቐሚጥና። ልክዕ ከም ወላዲና እዩ ከዓ እሱ። ሕጂ ከምኡ ምስ በልክዋ በዓልቲ ቤተይ ኮርያ። ግን እወ፣ ካብ ስድራይስ ንምንታይ ተውፃኒ? ካብዛ ካንሸሎስ ንምንታይ ተውፃኒ? ፍቕሪ ሱር ሰዲዱ እዩ። እወ፣ ካብዚ ስድራ ቤት እዚስ ንምንታይ ንፈለ? ናውቲ ማሕረስና ሓንቲ፣ ኣብዕርና ሓደ፣ ኣድግና ሓደ፣ ኩሉ ንብረትና ካብ ዝደቐቐ ስጋብ እቲ ዝዓበየ ኩሉ ሓንቲ እዩ። ብዝፀንሓትካ እታ ሓንቲ ኣልዒልካያ ትኸይድ፣ ብዝፀንሓትካ እታ ሓንቲ ኣልዒልካያ ትኸይድ። ብፍቕሪ ንበል ኣይትበል፣ ኣብዚኣ ሓዳርና ምስ ወፃና ስጋብ ሕጂ ኣንቺ ምንቺ ከይተባሃልና ከዓኒ ይመላእና፣ ፅቡቕ ኣለና ማለት እዩ። ሰዲርና፣ ወሊድና፣ እወ፣ ብጣዕሚ። ዝምረቐ ናይ ወለድስ ኣይተመሓደገና። ሰለስቲኣትና ከዓኒ ኣብዚኣ ኢና ዘለና፣ ብሓንቲ ካንሸሎ። ብፍቓድ ወለድኻ እንድሕር ትኸይድ ኮንካ፣ ምረቓ ናይ ወለድኻ ደው የብለካ እዩ ኩሉ ግዜ። ብጣዕሚ። ስድራኻ ኣኽብር ትብል ከምዛ ኣቦይ ፍካረ ዝበላ። እሳ ተተግቢራ ካልእ ኩሉ መስመሩ ሒዙ ኣሎ። ሮዳሰይ ተሪርክ ዶ መበሊ? ኣይተረረንን፣ ጽቡቕ ኣለኹ። መተርኣስ ክበኪ? ኖ፣ ኖ፣ ጽቡቕ ኣለኹ። ኣብ ገዛ ኢና ንንጸፍ፣ እዋ፣ ኣብ ገዛ ጥዑም ኢኻ። ለሚደ ኢኻ ሎሚ ፈቐዶ ህድሞ ህድሞ ስለ ዝኸይድ ዘለኹ። ጽቡቕ፣ ጽቡቕ፣ እቲ ናይ ህድሞ ነገራት እንዳለመድክዎ ከይደ እየ። እምበኣርከስ ፍትዋት ተኸታተልትና፣ ኣብዚ ሎሚ እዋን ፍቕሪ ስድራ ቤት ጎዲሉ ንብል ኣይንስኣን ኢና። ኣሕዋት ተኻሲሶም፣ ኣሕዋት ተባኢሶም፣ ኣደን ወድን ኣደ እኮ ክንደየናይ ብዙሕ የጋጥምኒ እዩ። ግን ኣብ መንጎ ስድራ ቤትሲ ግርጭት ይረኣየሉ ኣሎ። ከምዚ ዓይነት ፍቕሪ ዘለዎ ገዛ፣ ከምዚ ዓይነት ፍቕሪ ከዓ ኣሎ ክንብለሉ ንኽእል ጽብቕቲ ኣብነት ዝኾነት ስድራ ቤት ኢና ረኺብና ዘለና። እዚ ኩሉ መንገዲ ሰጊርና ዝመጻና እውን ነዚ ከምዚ ዓይነት ጽቡቕ ፍቕሪ ናይ ስድራ ቤት ዘርኢ ወይ ካልእ መልእኽቲ ዘለዎ ንምርካብ ንምድህሳስ እዩ። ፍቕርና ክዓቢ፣ ኣብ መንጎና ዘሎ ፍቕሪ ንክዓቢ እንታይ ተተገብረ ይሓይሽ ትብል ሳሚ ሓወይ? ኣነ ሕጂ ሮዲ እንታይ ይብል መሲልኪ? ኩሉ ግዜ ምስ ጎረቤትካ፣ ጎረቤትካ ሓውኻ እዩ። ሕጂ ኣብ ፍቕሪ እንድሕር ደኣ ክትምስርት ኮይንካ፣ ከመይ ሓዲርካ፣ ከመይ ውዒልካ ክትበሃሃል እንድሕር ኮይንካ፣ ንባዕለን ኣዴታትና ሕጂ ኣብዚ ዝገብርኦ ናይ ሓዊ ምእጓድ፣ ሓውስ ካብ ሓዊ ኣብ ገዛኻ ክትኣጉዶ ትኽእል ኢኻ። ቅልል ብዝበለት ግን ካብ ጎረቤትካ ኬድካ ሓዊ ሃበኒ ክትብሎ ከለኻ እንታይ ትብሎ ኣለኻ? ከመይ ሓዲርካ ወይ ከመይ ውዒልካ ትብሎ ኣለኻ። ሕጂ ናቱ ኩነታት ጥዕና ከኣ ትፈልጥ ኣለኻ። ከመይ ኣሎ፣ እንታይ ኮይኑ፣ እንታይ ኣጋጢምዎ ኩሉ ትፈልጥ ኢኻ። እንድሕር ኣብ ገዛኻ ወሊዕኻ ግን እቲ ጎረቤትካ እንታይ ኣጋጢምዎ ኣሎ፣ እቲ ሓውኻ እንታይ ኣጋጢምዎ ኣሎ፣ ትርክብ እጸብብ። እጸብብ። ሕጂ እቲ ፍቕሪ እውን ብኡ ገይሩ እንታይ ይኸውን? ይልሕልሕ። ከም ዓልካ ሓደርካ እንድሕር ላሕሊሑ ከዓኒ እቲ ፍቕሪ የለን ማለት እዩ። ንሕና ግን ኣብ ክንዲ ነናትና ነእጉድ ኣብዚኣ ኣላትና እቶን ናይ ሰለስቴና በብተራ ኣብኣ ኮይነን መጎጎኦን ኣብኣ ስንክታ፣ እታ ሓንቲ መጎጎ ክትስንክት ከላ፣ እታ ሓንቲ ከዓ መቆልዓ፣ እታ ሓንቲ እቶና፣ እታ እቶን ኣብኣ ኣለዋ ኣብዚኣ ካንሸሎ ናይ ሰለስቲኣተን ማለት እዩ። እዚኣ ካንሸሎ ኢና ዘለና ሰለስቴና። ኣይጣፋእን እዩ። ኣይጣፋእን እዩ። ኩሉ ግዜ ተሓደርካ ከመዓልካስ ኣሎ። ሕጂ ኣብ ኩሉ ስድራ ቤት ከምኡ ክኸውን ከዓኒ ጽቡቕ ኣምላኽ ምሕረቱ የውርደልና። ከምዛ ሳሙኤል ሓውና ክብላ ዝጸንሐ፣ እታ መፍትሒት ናይዚ ኩሉ ሕቶታትና ናብ ባህሊ ምስ ንምለስ እዩ። ናብቲ ናይ ቀደም፣ ናብቲ ያታዊ ኣካይዳና፣ ዓንቶይ ኣቦይ ፍካረ ዝገልጾ ዝነበረ፣ እቲ መስርዕ ነይርዎ፣ ዋላ ንጓይላ ከይተረፈሲ ኣገባብ ነይርዎ። ኣብዚ ሕጂ ግን ኣብ ጓይላ ባእሲ ይመጽእ ገለ መለ። ሕጂ እታ መፍትሕ፣ ኣብ መወዳእታ መፍትሕ ነቲ ሕቶታትናሲ ናብቲ ባህልና፣ ናብቲ ያታና ምምላስ እያ ማለት እዩ። ከምኡ መስለና ኣነ። ምሽ ዶ? እወ፣ እወ፣ እወ። ንስኹም ከ እንታይ ትብሉ? ኣብ ኮመንት ኣቐሚጥኩምለይ ጽንሑ። ደጊመ ደጋጊመ፣ ሕጂ እውን ድሮ ኣውደ ዓመት እዩ ዘሎ። ኣብ ዘለኹሞ ርሑስ በዓል ቅዱስ ዮሃንስ ክኾነልኩም ይምነ። ጸሎት ግበሩ፣ ይቕሬታ ተጠዋቢለኩም፣ እሺ? በስመ ኣብ ወወልድ ወመንፈስ ቅዱስ። ተባረኸ ተቐደሰ መስቀል። ርሑስ ዮሃንስ ግበረልና። ኣሜን። ብሕቡራትና ብስሙራትና። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ይኩን ፈቃድከ ከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ኅድግ ለነ ኅድግ አበሳነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ለአንተ መንግሥት ኃይል ወስብሐት ለዓለመ ለዓለም ኣሜን። ተባረኸ ተቐደሰ ኣብ ሰናይ ዮሃንስ ኣውደ ዓመት ሓዊሰና ሰላም። ኣሜን። ኣይፈላልየና። ኣይፈላልየና። ወፍራይ ደሓን ኣእትወና፣ ዝገሸ ደሓን ምለሰና። ኣሜን፣ ኣሜን፣ ማማይ። ዘሎ ጸጋ ጥዕና ሃብኩም ዘምር። ክብረት ሃበና። ኣሜን። ንሕና ሕራይ፣ ቀኒለይ። ወሰን የብሉን። ሓገስና ዞም ደቂ። ኩሉ ቅጫ፣ ስዋ፣ ሕጂ ከዓ ቡን ክንሰቲ ኢና። ኩሉ ሽሻይ ሙሉእ ጥዑም በቃ። ጥዕና ሃብኪ። ክብረት ሃብኩም። ክብረት ሃበልና። እዚ ስዋ ክጥዕም ማለት እዩ። ደጋግሞ እየ ክውዕል። ብጣዕሚ ጥዑም። ዋላ እዚ ሕምባሻ፣ እ? ማይ ሰረጀቓ ብዙሕ ኢልዎ እዩ ደሓን። ማይ ሰረጀቓ? እዚ እንታይ እዩ? ሓንፈጽ? ስርናይ። ስርናይ። ናትኩም ድዩ? እወ፣ ናህና። እንታይ እዩ? እንታይ ኢኹም ትዘርኡ ኣብዚ ዓዲ? ኣብዚ ከባቢና? እወ። ኣብዚ ዓድና ማለት እዩ። ዋላ ኣብዚ ብሓፈሻ ኣብዚ ኣቦይ ክበሎ? ካርነሽምና። ሳሚ ሓወይ፣ ቅድሚ ዓቢ ኣይቅበልን እዩ ክብሉና ጸኒሖም እዮም። ጋሻ ክብሉኒ እሞ ነይሩ። ደሓን፣ ደሓን። እሺ፣ በል ክብረት ሃብ። ሕራይ። ኣሜን፣ ኣሜን። ክህቦም፣ ክቕብለልክን። ደሓን። እንታይ ይስሐቅ ሓወይ? ኣይትሰትያን ዲኺ? ኖ፣ ኖ፣ ይሰትያ እምበር። ሕራይ። ኣብ ኣንዲና በጺሕና ነርና። ስገም ንዘርእ፣ ስርናይ፣ ዕፉን፣ ባልደንጓ፣ ድንሽ፣ ሽጉርቲ ጻዕዳ፣ ሽጉርቲ ቀይሕ፣ ዓተር፣ ንኹሉ? ዓይኒ ዓተር፣ ኩሉ ኢና ንዘርኦ እዚ። እሞ ትገዝኡን ኢኹም? ኣይንገዝእን ኢና። ኩሉ ናትኩም ኢኹም ትጥቀሙ። በቃ። ኩሉ ኢና ንዘርእ። ኩሉ ኢና ነፍሪ። ሽጉርቲ፣ ጻዕዳ ሽጉርቲ፣ ዋላ? ቀይሕ። እዋ፣ ኩሉ ኢና። ኩሉ ኢና ነፍሪ። እዋይ፣ ተዓዲሉልኩም። እዚ ቦታና ጽቡቕ። ሃብታም እዩ እዚ ዓዲ። ሃብታም፣ ብዘይ ቀልዓለም ሃብታም። ማል ከ ኣለዋ? እወ፣ ጥሪት ከ ኣለዋ። ጥሪት ከ ኣለዋ። ጥሪት ከ ኣለዋ። እወ። መብዚ ክቕኒ። ሽረ ጌርኪ? ተቐኒዩ ንሪኦ። ገለ? ሽረ ቀኒኺ? እንዳተሓጎስና። ኣደይ ኩሉ ትሕዝተአን ጥዑም እዩ። ኩሉ። እዛ ቡን ከዓ ካልኣይ የብላን። እዚ ሕምባሻ ብጣዕሚ ጥዑም። ጥዕና ሃብኪ። ከተጸብቕዮ ደሊኺ። ጥዑም ናይ ብሓቂ። ወለድና ብሓፈሻ፣ ብፍላይ ከዓ ኣዴታትና በጃኽን ኩሉ ግዜ ንበራልና፣ ክበራልና። ምኽንያቱ ኣዴታት ከምቲ ኩሉ ግዜ ንብሎ፣ ኣብ ናይ ደገ ይሳተፋ፣ ኣብ ናይ ውሽጢ ሙሉእ መዓልቲ ክሰርሓ ውዕላ። ፍቕረን ኣይውዳእ፣ ትሕዝተአን ኣይውዳእ። ዕድለኛታት ኢና ካባኽን ምፍጣርና። ይሳቐ። ነገራት ዶ ትርእይወን ኣለኹም ዲኹም ማማ? ንኹሎም ክበጽሖም እየን ዝገብራ ዘለዋ። ኣቦይ ፍካረ ቡን ኣይትሰትይዋን ኢኹም? እሰቲ፣ እሰቲ። እንታይ ደኣ መፅያ? ሕጂ ኣብዚ ቀረባ ግዜ ሰትየ እያ ኮይነሲ፣ እቲ ምድጋም እየ። ሓንሳእ ተሰቲኹም ኣይትደግሙን ዶ? እምበር ቡንሲ መዕለሊት እያ። ኩሉ ግዜ መእከቢት እያ። ወፊርና ምስ ወዓልና ሕጂ ናይ ምሸት ኣብ ዕላል እያ። ጸሃያይ ኢና ውዒልና። ጸሃያይ ኢኹም ውዒልኩም። ጸሃያይ፣ ድሮ ኣብዚ ዓመት ኣፊሮምና ውዒሎም። ክረምቲ እወ፣ ደንጉዩ እዩ ዘሎ እዛ ዓመት እዚኣ መስለኒ። ሓረስቶት ከመይ ኢኹም ዘለኹም? ጽቡቕ ኣሎ። ዘይቀልዓ፣ ጽቡቕ ኣሎ? ጽቡቕ ኣለና፣ እወ። መላእ ኣለና። ንሓረስታይሲ ተመስገን እዩ ዘኺዶ ኩሉ ግዜ። ኣምላኹ ኣሚኑ ስለ ዝኸይድ። ኣብ ሓመድ ኢና ንዘርኦ። ማይ ይህረም ኣይህረም፣ ማይ ክሃርም እዩ። ኣምላኽ ይፈልጥ ኢልና ነዚ ጻዕዳ ስርናይ ኣብ መሬት ክንደፍኦ ንውዕል። ሙሉእ መዓልቲ። ብደይ ማይ ኣብ ሓመድ። እታ እምነት እቲኣ ኸኣ ተብቁል ኣያግድን። ኣምላክ ከኣኒ እታ ጸሎትና ሰሚዑ ከኣኒ ገና ገዛ ከይኣተና ማይ ይሃርም። እዋ። ሕጂ ኸኣ መላእ እዩ፣ ጽቡቕ ኣሎ። ጽቡቕ ኣሎ። መስቀል ብርሃን ተቐልቀለ፣ ብሰላም ብፍቕሪ መዓልቲ ወዓለ። ሆየ ሆየ፣ ሆየ ሆየ፣ ሆየ ዝበለ ካባና ፈለ። ወይለ ኢሳቅ፣ ተቐበላ በል፣ በዓልቲ ቤተይ ከኣ ገዓት ወዲኤ ትብል ኣላ። ሕራይ። እወ። ሩፍታ፣ ማይ ሕጽቢ። ማይ ሕጽቢ እዛ ጓለይ። ብዕድሚኡ እዛ ቆልዓ እውን ትፈልጦ እያ። መን ቅድም ሕጸብ ትፈልጥ እያ። እዛ ጓለይ መርዓ ከርእየና፣ ትምህርቲ ክስውረልኪ። ንእግረ መንገድና እታ ቀንዲ ምክብባር ኣብ ስድራ ቤት ካብዚኣ እያ ትጅምር እሞ፣ ኩልኹም ንደቅኹም ካብዚኣ እንዳምሃርና ነዕቢ። እቲ ንሕና ዘይንጥቀመሉ ወይ ዘይንስዕቦ ጽቡቕ ነገራት ንዓና ጥራይ ዘይኮነ፣ እንኮላይ ንደቅና ስለ ዝጸሉ፣ ነቲ ዝመጽእ ዘሎ ውሉድ እንዳኣባላሸዎ እዩ ዝኸይድ። ስለዚ እቲ ንሕና ዘይንገብሮ ኢልና ኣነ ይግደሰሉን እየ ኣይንበል። ትሕቴና ዘለዎ ንርአ። ክብራን ክብርትና ይኽልኣና እዘን ደቀይ። ኣሜን። ንዓይሳ። ሕራይ። ናኒ መጺኻ ዶ? መጺና። ኣለና በል። ወግኒ የደይ። እዛ ጓለይ ቅረቢ። ተባረኸ ተቐደሰ ብሩኽ ቅዱስ ይግበረልና ኣምላኽ። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። በቅድስተ ሥላሴ ዘአምነት ማኅፀን ክህደከ ሰይጣን በቅድመ ዘአትሜ ቅድስት ቤተ ክርስቲያን እንታይ ስሜ ማርያም ጽዮን ዓለም ወለዓለም ኣሜን። ተባረኸ ተቐደሰ ርሑስ መስቀል ይግበረልና፣ ርሑስ ዮሃንስ ይግበረልና፣ ብሕብራትና ብስብራትና ንዓመታ እዚ እዋን ዝርእየና። በስመ ኣብ ወመንፈስ ቅዱስ። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር። ሲሳየነ ዘለለዕለትነ ኅድግ ለነ ኅድግ ለአበሳነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ መንግሥት ወዓለም ወለዓለም ኣሜን። እዛ ጓለይ። ኣነ በርበረ ፈቱ እየ። ሕራይ እዛ ጓለይ። ኣውደ ዓመት ሓሙስ እንድያ ውዒላ፣ ረቡዕ እዩ ድሮ ነይሩ። ሕጂ ግን ረቡዕ ኣውደ ዓመት በጺሕና ኢና፣ ደሪሱ እዩ። ደሪሳ። ኣውደ ዓመት ኣርኪብና ክንስእል ድቃስ ከሊእናዮም ኢና ኣምሲና። ይቕሬታ ግበሩልና። እናተሓጎስና። ኣውደ ዓመት ምድሪ ድቃስ ከሊእናኩም ኣምሲና። ደሪስልና ኣውደ ዓመት እዩ ኮይኑ ዘሎ። ኣውደ ዓመት ኣብ ጸሓፍላም እየ ውዒለ ዘለኹ። ንስኹም ከኣ ምሳይ ኣውደ ዓመት ውዒልኩም ኣለኹም ኣብ ጸሓፍላም። ኣብ ፋስጋ ንዓኹም ረኺብና እንታይ ከፊእና? ኣነ ደስ ኢልኒ ተሓጒሰ ዘለኹ። ክትጽብቕካ እዛ ገዓት ወሓላ እያ ሰበይትኻ ሳሚት። ረኒልና። ባዕልኽን ተጸብቖ። በርበረ ትገብረላ ሰኖሰና። ሕራይ። ርግኦን ጠስምን ደኣ ባሕሪ እንድየን ዘለዋ ከብቲ ምሽ? ዘምጻልኩም ረኺብኩም? ኢሳቕ ትማሊ ኣትዩ። ኢሳቕ ደኣ ትማሊ መጺኻ። ትማሊ ጠስምና ዘሎ፣ ርግኦና ዘሎ ሒዙና እሰይ፣ መጺኡ። ናይ ኣውደ ዓመት ኢሉ። ናይ ኣውደ ዓመት ሒዙ። ናይ ኣውደ ዓመት ሒዝዎ መጺኡ። ብኢድና ሕሸና ኣደይ፣ ከምታ ናታ። ኣኸስያ። ሕራይ። ንቐደም እስከ በሉ፣ ርሑስ ኣውደ ዓመት። ንቐደም ምሳና ቁርሲ እዩ ኮይኑ ሕጂ። ርሑሶም ደቂ ብሩኻት ኣይፈላለየና፣ ኔው ደሎ ነጀው ደሎ ኣኣኻኽበና፣ መምስ ኣዴኹም መምስ ኣቦኹም፣ ከምዚ ናተይ ጸጋ ረኺበዮ ዘለኹ ንምነየልኩም እዞም ደቀይ። ኣሜን፣ ኣሜን። ርሑስ ፋሲካ፣ ርሑስ ኣውደ ዓመት፣ ርሑስ ዮሃንስ ቅዱስ። ንብላዕ በሉ። ሕራይ፣ ንብላዕ በሉ። ጀምሩ በሉ። ንብላዕ። ኣቤ፣ ንብላዕ። ተባረኸ ተቐደሰ። ንብላዕ። ሕራይ፣ ሕራይ ኣቦይ። ጸሎት ኣቦታትኩም፣ ጸሎት ኣዴታትኩም ኣይመሓደኩም። ጸጋን በረኸትን። ብጣዕሚ እያ ናይ ኣዴኺ። ናይ ኣደይ ስለ ዝኾነት ዝጠዓመት። ንኽጥዕም? ጥዑም። ብልዑ እባ። ንብላዕ፣ ንብላዕ፣ ንብላዕ። ንብላዕ። ገጅፍ ኣሎ። ኣቦይ ፍካረ። ንብላዕ፣ ንብላዕ። ብልዑ በሉ። ንብላዕ። ንብላዕ። ኢሳቕ ወደይ ከዓ። ወስ በሉ በሉ። በላ ኣለና። ብዙሕ ረኣይዎ። ኣዴና ከምዚ ትርእይዋ ዘለኹም ኩሉ ግዜ ኣዴታትና በሊዕኻ ትጸግብ ኣይመስለኒ። ዋላ ተበላዕኻ ከምዚ ትጸግብ ኣይመስለኒ። ሓቃ እንድያ። ኣብቲ ትፈልካ ይጥፋእ ባቃ። ኣዴታት ከምኡ እየን። ኣው፣ ኣው፣ ኣይቀልዓለም። ጸጊበ ኢልካየን ኣይኣምናኻን እየን። ኣይኣምናን እየን፣ ኣይኣምናን እየን። ዋ፣ እንታይ ደኣ እሞ ናይ ስክፍታ ዲኹም ጌርኩምዎ ብሉ እባ? ባህልና ኩሉ ግዜ ከምዚ ይቐጽለልና። ባህሊ ናይ ቀደም ርኢናዮ ብሓባር፣ ብሓባር ከምዚ ምብላዕ ብያቲ ክትተርፍ ኣለዋ። ብሓባር ናይ ኣቦታት ናይ ኣበው ጽቡቕ ዝኾነ ኣገባብ ከምዚ ይቐጽል። ኣሜን። እወይ በረኸት በስመ ኣብ ዘለዎ ተባረኸ መኣዲ ኣይኽልኣና። ኣሜን። እዛ ናይ ብያቲ ተትርፈልና። ተትርፈልና። ብያቲ ጸሊእናዮ ኢና። ወለዲ ትርእይ ኣለኺ፣ ነቦይ ነደይ ክትሰምዕዮም ጸኒሕኺ። እዛ መኣዲ እዚኣ መኣዲ ሃዋርያት ኩሉ ግዜ በብዝወዓልናዮ እዚኣ ተራኽበና። ኢሂን ምሂን ተበሃሃለና። እዚኣ ልክዕ ኢሳቕ ሕጂ ካብ ባሕሪ እንድዩ መጺኡ። ደሃይ ጥሪት፣ ደሃይ ግራት፣ ደሃይ ዕፉን ኩሉ ክሕተት እዩ። ኣብዚኣ ኢኻ ትሕተት። ኣብዚኣ እያ እታ ኢሂን ምሂን። ኣብዚኣ እያ ኩሉ ግዜ። ኣብዚኣ እያ እታ ምቅይያር ናይ ውዕሎኻ። እወ። ንሕና ኸኣ ብዛዕባ ኣብዚ ዓዲ ዝጸንሐ ኩሉ ንዕልል፣ ንጻወት። ከምዚኣ ኢልና ከኣኒ ብሓባር ብፍቕሪ ኣብዚኣ መኣድና ኢና ነሕልፋ። እወ፣ ጽቡቕ እዩ። እወ። ደሃይ ባሕሪ ክንሰምዕ ኢና። እወ። ነዞም ተዓዘብትና እሞ ክንፋነዎም እወ። ኣብቲ ዕላል ኣለኹ። ንብላዕ ዶ ደቀይ፣ ኣይተዝሕልዎ። ወስ በሉ። ናይ ሃገረሰብ ዕንጨይቲ ውሕድ እዩ ወይ እሞ። ዋ፣ ጽብቕቲ በሲላ፣ ውሽነቕ ኮይና ኣላ። ውሽነቕ ኣላ። ማዕዲ ጽብቕቲ እያ። ብጣዕሚ። ከምዛ ክትብላ ዝጸናሕካ። እዋ። ኣብዚኣ ኩላ ዝተባዓልካያ ኢኻ ትቀያየረላ። እዋ። ካልእ ኸ? ኩሉ ግዜ እንድሕር ዝበደልካዮ ኣለካ፣ ተጋገኻዮ እንድሕር ኣለካ፣ እዋ። ትእረመላ። ኩሉ ግዜ መንገዲ የማን ትሕዘላ። ኣብ ጸጋም ኣላጊስካ ጸኒሕካ ኣብ የማን ትመጽኣላ እያ። ኣብ ቅድሚ ኣቦኻን ኣዴኻን ኩላ ኣብዚኣ እታ ዝወዓለት ኣብዚኣ ኮንካ ተዕልለላ። እዚኣ ሕጂ ኩሉ ግዜ መኣዲ ፍቕሪ እያ። ዘይቀልዓለም መኣዲ ፍቕሪ እያ። መተኣራረሚት እውን እያ። እዋ፣ እዋ፣ ተኣራረሚት እያ። ኣብታ መኣዲ ብዙሕ ነገር ኢኻ ትገብር። እዋ፣ እዋ። እሞ ናይ ዮሃና መልእኽቲ ብምኽንያት ኣውደ ዓመት ናይ ዮሃና መልእኽቲ ተሕልፍዎ እንድሕር ሃሊኩም፣ በቦይ ፍካረ ዶ ክጅምር? ናይ ዮሃና መልእኽቲ ብናይ ቅዱስ ዮሃንስ ተሕልፉ ትኽእሉ ኢኹም ኣቦይ። ሕራይ። እሞ በዚ ዝወዓልናዮ ሕጂ ጽቡቕ ግርም ከምዚ ይቐጽለልና ኢና ንብል። ዮሃና ትብልዎ? ዮሃናሲ ንምሉእ ኤርትራዊ ዮሃና ኣሕቢሩ ብሓጎስ ኣርእየና። ጽባሕ ከምዚኣ ሕጂ ዘለናያ ብሓባር ብሓጎስ ምሉእ ሰራዊትና ብሰላም ሰላም ግበረልና፣ ሃገርና ትለምልመልና ንብል። ኣሜን፣ ኣሜን። ሰላምታ ኸኣ ንሰራዊትና፣ ንሓፋሽ ህዝብና ሰላም ንብል። ኣሜን። ሰላምታ ኸኣ ሰምዑ ኣለዉ። ኣብ ዘለኹሞ ደው ኣቢልኩም ዘለኹም ሃገር ርሑስ ኣውደ ዓመት ይብልኹም ኣለዉ። ኣቦይ ፍካረ፣ ንሕና እውን ምስ ኣቦይ ፍካረ ስድራ ኮይንና። ኣደይከ ዮሃና ትብልዮ? ዮሃና ደኣ መንግስትና ባረኸልና። ኣሜን። ወፊርኩም እተው። ደስ ኢልና፣ ደስ ዝበልኩም፣ ምሳኹም ዝወዓልና ኣይከፍኣናን እዩ። ኣነ ደስ ኢልኒ ዘሎስ። ወፊሮም እተው። ኣሜን። ኩሎም ሰራዊትና። ኣሜን። ዓይኒ ሕሱም ይድፈነልና። ኣሜን፣ ኣሜን፣ ኣደይ። ጠማቲና ኸዓ ዓዲ ውዕለልና። ኣየሰዓዕነና። ፍቕርን ሰላምን ኣውርደልና ብዓቢኡ። ሰላም ግበረልና። ኣሜን፣ ኣሜን፣ ኣደይ። ጸጋ ጥዕና ሂቡ፣ ዋፍራይና ደሓን ኣእትዩ። ሰላም፣ ሰላም ኢና ንደሊ። ሰላም ግበረልና። እዋ፣ ኣሜን። እዋን መገዲ ሰላም ምምርሓና። ኣሜን፣ ኣደይ። ሳሙኤል ሓወይካ ዮሃና ትብሎ? መጀመርያ ረቢ ንዓኺ ክምስግነኪ ዝደሊ። እዋይ፣ ተይ ጌራ ንዳ፣ ኣነ የለይ። እዋ፣ ሰምስ ሓቅኻ። ንብምሉኡ ሓይልታት ምክልኻል። ብፍላይ ከኣ ኣሃደይ ማለት እዩ፣ ማእከል ስልጠና ሃገራዊ ኣገልግሎት። ሳዋ። ርሑስ በዓል ይግበረልኩም። እዋ። ብሽመይን ብሽም መሳርሕተይን። እዋ። ንተቐማጦ ህዝቢ ጸሓፍላን ብምሉኡ። ንብምሉኡ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ። ንክብርቲ በዓልቲ ቤተይን ደቀይን ደቂ ሓወይን ደቂ ሓፍተይን ንብምሉኣቶም ተቐማጦ ህዝቢ ጸሓፍላምን ንዓኹም። Thank you። የቐንየልና። ኣነ እውን ንተቐማጦ ህዝቢ ጸሓፍላም፣ ብፍላይ ከዓ እዞም ዓጂቦምኒ ዝመጹ ቆልዑት፣ ርሑስ በዓል። ይስሐቅ ሓወይከ፣ ዮሃና በል። እወ፣ ንመጀመርታ ንዓኹም ቀጺልና፣ እንቋዕ ከምዚ ገይሩ ኣኻኸበና። ገሌና ብበረኻ፣ ገሌና ኣብ ዓዲ ዝጸናሕና። እወ፣ ባሕሪ። ንዓመታ ከምዚ እዋን እዚ ከይሸርፈፈ ከየጉደለ የጽንሓና። ኣሜን። ሩፍቲ ጓለይከ፣ ዮሃና ትብሊ የለክ ዶ? የብልክ? ዋላ መሓዙትኪ? ንመን ኢኺ ትብሊ? ዋላ እንዳ ኣቦሓጎኺ። ንመን? ንብረት ሓፍተይ። ንብረት ሓፍትኻ? ምስ ደቃን ኣሕዋተይ። ኣሰይ፣ ምቅርቲ። ውሽ ምቅርቲ። ንዓይ ዋላ? ወይ የቐንየለይ ሩፍተይ መዓረይ። ነዚኦም ኣሕዋትካ። ውሽ። ብጣዕሚ በቃ ኣነ ደስ ኢሉኒ፣ ሕጉስ ኢለ እየ ምሴ። የቐንየለይ መዓልተይ ሓጎስ መሊእኩማ ስለ ዝወዓልኩም። ሓጎስ ይፍጠረልኪ ዘጓለይ። ኣሜን። ደስ በሊ፣ ደስ ኣቢልክና ውዒልኪ ኣምሲኹ። የቐንየለይ እዞም ደቀይ፣ ክብረት ሃበለይ። ክብረት ሃበልና ንዓና። ሕራይ እምበኣር ንካሜራማናት፣ ምሳይ ዝወዓሉ ኩሎም መሳርሕተይ፣ ብፍላይ ብፍላይ ከዓ ንሓበን ናብዚ ቦታ መሪሑ ዘምፀና ምሳና ክጎይ ዝወዓለ ብጣዕሚ እንዳመስገንኩ መደበይ ኣብዚ ክዓጹ እየ። ንስኹም ከዓ ብፍላይ እቶም ተዓዘብቲ ህድሞና ነባሪት ዝኾንኩም፣ ብፍላይ ከዓ ነዛ መደብ ትከታተሉ ዘለኹም፣ ዝተጋገናዮ ክህሉ ይኽእል እዩ፣ ኣርሙና፣ ኮመንት ጸሓፉልና። እዚ መደብ ተፈቲኹሞ ላይክ ግበሩ፣ ሳብስክራይብ እውን ግበሩልና። ዝኾነ ዝተጋገናዮ ተልዩ ንስኹም ትእርሙና፣ ንሕና ከዓ መኣረምታና የዕሪና ክንምለሰኩም ድልዋት ኢና። ስለዚ ዝኾነ ርእይቶታት ተልይኩም ኣብ ኮመንት ኣፀሓፉለይ። እምበኣርከስ ፍትዋት ተኸታተልቲ፣ ንሕና ዕላልና ክንቅፅል ኢና። ካብ ባሕሪ ዝወዓሎ ዕላሉ ምስ ይስሐቅ ክንሰምዕ ኢና። ንስኹም ግን ይቕሬታ ግበሩልና፣ ኣይትሰምዕዎን ኢኹም። ምኽንያቱ መደብና ወዲእና ኢና። ደጊመ ደጋጊመ ርሑስ በዓል ቅዱስ ዮሃንስ መስቀልን ይግበረልና። ርሑስ ኣውደ ዓመት፣ ሰናይ ቅነ። ቻው፣ ሰናይ ቅነ።